أويل الاسكول عركي هاجري لي أويل الاسكول عركي هاجري لي تنبالني غرزونا إريترا انكاق علي وبصح البركة شخم هاجر وديقوب زوانكا تامدنكل تليبو قلبتكا أقول أقول لمعي راحتكا حزب دسيل ودسبلكا حزب دسيل ودسبلكا اسكبول العركي خبرو دك حدي لميني نخري أكون لخلو زاويني دك حدي لميني مس حدش عمد كري أكون زاويني لا لا أغير لا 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 ورسايك على دحلته ورسايك على دحلته وفرغ مروقي حواشته عقال اسبخرك مسره حدش عمد كفوخا خفته حدش عمد كفوخا خفته لا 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 أبو بدبلا عدي للغلي ورساي مزالو سلام تحنجتي كوب كوب أبو بدبلا عدي للغلي ورساي مزالو سلام تحنجتي كوب كوب أتعدى شويته خيتلم كنس عيتلمني ولا محلا تخوني أتعدى شويته خيتلم كنس عيتلمني ولا محلا تخوني أبوي بدبلا عدي للبلي ورساي مزالو سلام تحنجتي كوب كوب سلام تخطاتلتنا إذا channel كما تكونوا تبوك تكونوا ناي وتر تمليتنا بحقناني ولومون كم وتروا عقداسن وانا وانت حسوتات حزنا لكم قريبنا لنا حساب موداتنا إذا مدام سانا كتصنحوا بخبر نقدمكم لايك مقبار شير مقبار ريتوخ من حسابكم ناي تقدفوا حقرات عرب أب كما يودي قنا اللوا أكلاي مبراق عبيد الرجابة هلو نخلو بخلو معازن نارانا نفتشنا مساهم كنت أن هنا زي غي وسدنا what is going on? Let's start. Donald Trump has threatened to blow up the entirety of Iran's South Pars gas field if Tehran strikes Qatar's gas infrastructure again. In a post on Truth Social, the president said the US knew nothing about an Israeli strike facility, the world's largest blow-up at a time. Qatar Energy confirmed the facility sustained further significant damage. These here are pictures of the after carried out attacks on energy facilities in the Gulf, hitting major sites in Qatar and the United Arab Emirates. Qatar says the strikes caused extensive damage at Ras Laffan, the world's largest liquefied natural gas production facility. Those attacks came after Israel hit Iran's South Pars gas field, part of the world's biggest gas reserve. So, كم ذاتري وازلهم كلها عدك القالياتي وازلو مغنياتو يس قطر ندحري ناتي عد زهرم كوينو نعي زيت عملنا تخوينو نمانم كنت عمد ما أي فكرني زمسل زرباينا نرزلنا it's just crazy نريو زلنا قداينا بيقصو يزخيد زلو تكونتات كاب جزينا بجزي إنها تغير زخيد زلنا نرزلنا كم زتري وزلهم بإسرائيل جمريو نتنياهو يبيلا غيرو حويتي لهم زلو نتنياهو نتي أقدر سناي غاز بوتا ناي إمارات مسحرة ناي إيران مسحرمة نمنتاي كم زهرو مدما تبو غيري زفلت تمليسو إسرائيل دما إيران دما حنا ناتو ني قطر نتي قرورا زخوني نقطبا قند منጭ ናይ ቁጠባ ናይ ሃብታን ዝኾነ ነቲ ናይ ዓለምና ድማ ኣዝዩ ኣገዳሲ ዝኾነ ናይ ጋዝ ፋሲሊቲ ወይ እውን መጻረይ መዕደኒ ኩሉ ክትብሎ ትኽእል ከቢድ ዝኾነ ክሳራ ከም ዘወረደትሉ እዮም ዝዛረቡ ዘሎ ከቢድ ዝኾነ ክሳራ ከም ዘወረደሉ ወላ ኳቲ ቪድዮታት ብትኽክል ክወፅ እንተ ዘይፈተነ ዶናልድ ትራምፕ ድማ ከም ወትሩ ክሕሱ ይፈቲኑ ሪወደሎም ካብ 30 ኪሎ ሜትር ዝሮ ዘሎ ሓዊ ዝበሃል ዘሎ ብዙሕ ክሸፋፈን ይፍተን ከም ዘሎን ሃገራት ዓረብ ወላ እውን ስዑድያ በብዙሕ መንገዲ ታሪማ ከም ዘላ እዩ ዝንገር ዘሎ ስለዚ this
we are entering in a very serious, dangerous, ab kibit zbele daraja atukuinati atukhom zalena nri. Ab kabit daraja atullo. And by the way, Donald Trump نهاجرات عرب بزيك على العالم ما كلا يصفر يوتي لهم زلهم. مغنياتو مش كلا خلالهم قرف وزي forget that. نعتاتهم نتفاتهم تسرح زلي يتمثل. اتزاقرم كاي. كندزنا تهارم خلو أنصار إيران يمزارب زلو كساب هجي. اتمستير دما ويون تعقد داس حق كريكم يلومي. زي كم تري وزر لهم زاقد داسيو CNN كمان لومس in response to the Israeli strikes on its own facilities at the South Pars gas reservoir. كمون سعودية هجرات عرب تأكيبان كلوات هريمة مالو سونت نهيلنا رينا. Now مجمريا CNN تقبروا كريكمي دراما دي ولا حق لنا يترددنا اللواني. Listen to this one. Rebuke of Israel from the US president. Donald Trump says he knew nothing about Israeli attacks on Iran's South Pars gas field, the largest in the world. The president posted on social media, no more attack will be made by Israel on the area unless facilities came under attack from Iran on Wednesday, including sites in Qatar, the UAE and Kuwait. Saudi Arabia says it intercepted 4 missiles over Riyadh as foreign ministers from the region met in the capital. CNN's Oren Lieberman joining us now from Jerusalem, and Oren, missiles over Riyadh. هجي إذن رياض لنا دونالد ترامب بزعبا زي كونتات زي كم زي فلس زنبرن إسرائيل كينو قروتو كم زي حرمتك حسفتين إسرائيل دما نعقد يابل علي زلوهم ويس انتاير داننيو حساوي دونالد ترامب لهم كا أكيدهم ملو جي عربي كاسلا تدراما ريوه إسرائيل ني قطر انت هريمان ياخذ محجي جن بزع كسس لدس أبلا قطر كتكاسلا لا انت دليا إسرائيل انت تقبر زلوها ني إيران أبتكن دز حما حدا جنيا بوتا ناي غاز كتار مالوا زدما critical infrastructure إذا أبى جبني لذي أبتناي civil infrastructure حريم ما قطر إيران دما immediately نتي نقطة بعلم كرمس زغل نقطر دما أبي حدا جا كورد الله زغل زبلته غازنا تحريماتا شزي قطة بعلم already كدم جمير الله كريكم ريبورت ناي قطة بنا علم ساكندي كبيرو خمزلو نزا فيديو أبز قبر الله زلقو واجانا يندادي ميتن شدش سنة بيلو زيجي اتي ابعد عقا بورقة تريد قبر زولي اب رياليتي زولو واغانا يندادي كريوكمي تكالات كميلا حرقا وليد وانكم زولو اب زيجي اسرائيل مستحطتو سلامتهم كم تقبر زولو مستبالو زبالو واسمعو بزي. Anything from the Israeli side? Becky, before we saw President Donald Trump's response, we had heard from 2 Israeli officials that the attack was coordinated with the United States. And that, of course, is no surprise. Since the very first opening strikes nearly 3 weeks ago now, Israel and the U.S. have been coordinated on nearly every aspect of this. And that's not only a testament to the relationship between the U.S. and Israel at the political and military levels, it's also simply necessary to carry out these attacks with so many moving parts in the air and in the sea all at once. So Israeli officials say the attack on the South Pars gas field was coordinated with the U.S. and it was intentionally targeted at gas and electricity infrastructure, not at oil infrastructure. هجي انت يوم زبل زلو اسرائيل سي مس امريكا مس دونالد ترامب كيتزرارو بديهم نزي اقداسي مدقعتي ابتناي غاز ناي ايران زفصمو نزبل اسرائيل تايلو مليسو نو مس دونالد ترامب تزراريبنا تميايتنا تردادينا زغبرنايوينا يبلالو سلازي دونالد ترامب كل تمرج الله وي ستوبيتيو كم تبزو حساب زبله دون قوري ولا حنتي ايران تاكو قبركم زغولا يغمتن يكتب لي خط قال ما تا مبزحت زين ترتراك ساعه كندوس تبيتا يكون انت دا عرب كدم سوسو قطر كسعنوا واسل زدلي قطر بليونات ገንዘብ አውጽያ ከመደማ ሚሊዮናት ገንዘብ ናታ በህያብን በገለኒ ኒ ዶናልድ ትራምፕ ህብዝ ነበረትያ ፍረናቱን ታይረቂባ እቲ ቀንዲ ምንጭ ናይ ቁጠባ ዝኾነ ናይ ጋዝ ቦታ ተተቀርጽናታ ተቃጽሉ ማለት እዩ አሚን ካብዚ ዝኸፍን ዓረብ ከጋጥሞ ማይክልኒ ግን ከጋጥሞም ይድማ ስለምታይ መመሊሶም አንጻር ኢራን ይኸደሉ አንጻር ኢራን በኻዶም عبدهم سلا زرم زلو I can understand that نا إيران ሚሳይል ይዛርመና ዘሎ ባህልቲዮም እቲ ብድዕር መጋረጃ ዘሎ ኩነታት ግን ጠጠው ከብሎ ይደልዩ ያለውን ይዝባል ዘሎ እንታይ ዳ ንኣሜሪካ ኣጆኹ ቀጽሊ ይብልዋሉ ቀሪቤት ኢራን ዝበሃል ከወድቕ እዮም ዝብሉ ዘሎ ይትባል ኢሎም ወዲኦም ኣይበልዎን ሓበሬታት ወፅ ዘሎ በልያም ንኢራን ሲ ጽቡቅ ጌርኩም ኣዳኹምልና ይብሎም ኣሎ ኢራን ድማ ዝዳኸሙ ይመስሉን እዮም ዘሎ ስለምንታይ እቲ ሚሳይላት ናቶም ከም ዝትሪእዎ ዘለኹም ነዘን ሃገራት ዓረብ ሎሚ ነዳድና ተንቆጠባን ጽባሕን ድማ ንጎረረአንን ድሰትዮን ዝበልዖ መግቢናይ ዝበልዖ መግቢናይ ዝዒድ ቀሪብዎ ዘሎ ክሳዕ ክንደይ ሽግር ቀሪብዎም ከም ዘሎ ጽኔ ለኸረየኩም የካል ሪፖርት ስለዚ
እዚ ኩነታት እዚ ናበይ ገጽ ይኸይዳሎ እስራኤል ምስ ዶናልድ ትራምፕ ተዘራሪባያ ንኢራን ሃሪማታ ኢራን ድማ ኤግዛክትሊ እንታይ ክትሃርም ከም ዝኾነት ይፈልጡ ነይሮም እዮም እስራኤል ንቀጠር ክትሃርም እያ ንስዑድያ ክትሃርም እያ ንኢማራት ክትሃርም እያ ኣበይ ኣብቲ ናይ ኤነርጂ ፋሲሊቲ ኣብቲ ናይ ኤነርጂ ናይ ነዳዲ ናይቲ ምንጭ ቁጠባኦም ዝኾነ ኣብኡ ክትሃርሞም ምዃና ይፈልጡ እዮም ስለዚ ልክዕ ከምዚ ኣብ ጥቃጥቃ ኣለኻ ሓደ ሰብ ነዚ እንተሃሪሙ እቲ ሰብ ግልጽ ኢሉ ክሃርም ከሎ ንመን ክሃርም ምዃኑ ፈሊጥካ ትገብሮ ተመሳሳሊ ኩነታት ኢና ንርኢ ዘለና ስለዚ እዚ ፀወታ ናይ ቆልዑ ድመስል ግን at the end of the day this is what is happening እቲ ጉዳይ ድማ ኢራን እንታይ ክትገብር ኣለዋ ኣብዚ ንብል ነርና መሲልኩም ኢራን ኮይኑ ተሪፉ ነዘን ሃገራት ዓረብ ንኣሜሪካ ምስ መሻርክታ ከተባእሳ ኢና ኣዶ ኢልና ነዚ ኩናት ናይ ኢራን ንኣሜሪካ ብዙሕ ፀገም ክፈጥረላ እዩ ዝበሃል ዘሎ ሓደ ካብኡ ድማ ኣሜሪካ ብሰንኪ እዚ ኩናት እዚ ምዘን ሃገራት ዓረብ ክትበኣስ ከም ትኽእልን ኣብ ከቢድ ዝኾነ ናይ ሴኪሪቲ ፀገም ክትኣቱ ከም ትኽእልን ነይርና ሓደ ተኻላይ ድማ ኔቶ ዝበሃል ብሰንኪ ኩናት ናይዚ ኢራን ክፈርስ ከም ዝኽእል ድማ እዩ ዝንገር ዘሎ listen to this one ደገፍቲ ቀንዲ ደገፍቲ ናይ ዶናልድ ትራምፕ ብዛዕባ ኔቶ ዝብልዎ ዘሎ ስሙ The absolute worst. Worse than France. Way worse. And France is bad in Iraq. Okay? I mean, right now, when the president's asking Germany is the worst. Today, right this second, as we speak. To release a statement going, it's not our war. Arrogant beyond belief. Ever since World War II ended in 1945, we have carried them. 100% carried them, defended them against Stalin and the communists. And they have the gall? Shut up. How do you say that in German? All right, I don't know. Shut up. If you don't like it, okay, but don't try to say it's not our war, you're a bunch of jerks. Okay? We saved your butt. I don't know how to say butt in German either. Well, Sammy, እስትሪዎ ዘለኹም ሓደ ካብቶም ቀንዲ ደገፍቲ ናይ ዶናልድ ትራምፕ ከምኡ ድማ ካብቲ ሃርድ ኮር ናይቲ ማጋ ዝበሃል ናይ ዶናልድ ትራምፕ ደጋፊ ናይ ሚድያ ፎክስ እዩ እንታይ ዝብል ዘሎ ንጀርመን ቦገ ይፀርፋ ዘሎ ጀርመን ነዚ ኩናት እዚ ውግና ኣይኮነን ኢድና ይንእቱን ኢና ስለ ዝበለ ጀርመን እቶም ዝኸፉ እዮም ካብ ካልኣይ ኩናት ዓለም ክሳብ ሎሚ ተሰኪምና ኢና ንኸደኩም ዘለና ንሕና ኢና ፀርናኩም ኣብዚ ባና ተሰኪምናኩም እዮም እዩ ዝብሎም ዘሎ ኣይውሽ ጀርመናውያን ዝብልኹም ተሰምዑ የድብላኒ ጀርመናውያን ናይ ኣሜሪካ ቤዝን ናይ ኣሜሪካ ምክልኻልን ህዝቢ ኣሜሪካ ህዝቢ ጀርመን ዝደልየ እዩ ዝመስሎም ጀርመን ተበፅሒዎም እዩ ዘሎ እቲ መንግስቲ ናቶም ኣንፃሮም ስለ ዝሰርሕ ዘሎ መጋበርያ ናይ ኣሜሪካ ስለ ዝኾነ ዝገብርዎ የብሎምን እምበር ጀርመን ኣመና ተበፅሒዎም እዩ ዘሎ ዓድኹም ኪዱልና ሰራዊትኩም ኣይንደልን ኢና ራሻ ክትወረና ሕሸና ኣብ ምባል በፂሖም ኣለዉ ራሻ ካይትወሮም እያ ይፈልጡ እዮም ስለዚ እቲ ባእሲ ኣብ መንጎ ኔቶ ዝኸውን ዘሎ ነዛ ኩነታት እዚኣ ፕሬዚደንት ኢሳያስ ፐርፌክትሊ ፕሪዲክት ገይርዋ ብዝሓለፈት ቪድዮ ናቱ ንሓትሕዶም ክባልዑ ክጅምሩ እዮም ኢሉ ነይሩ and we can see this ምናልባት እጂ ሓደ ኣኽራሪ ደጋፍ ናይ ዶናልድ ትራምፕ ዝበለድ እዩ ዶናልድ ትራምፕ ባዕሉ ዝወለደ የምፃልኩም ዶናልድ ትራምፕ እኮ ይከፊትሎም ነዚ ሳክት ካብ ዜሮ መፅኦም ዝዛረቡ ዘለዎ ይመስልኩም ዶናልድ ትራምፕ ነቲ ኔቶ ዝበሃል ብወግዒ ርቢክ ገይርዎ ወይ እውን ኣንፃሩ ኣበል መግለፂ ናቱ there's this video from him himself ነዛ ጉዳይ እዚኣ ባዕሉ እዩ ጀሚሩሎም ዘሎ ሓዳሽ ጉዳይ ኣይኮነትን where are you Donald Trump here Are you rethinking the United States' relationship with NATO possibly getting out? Or well, I'm disappointed in NATO that we spend trillions of dollars on NATO. Think of it, trillions over the years, many trillions of dollars. It's one of the reasons we have deficits and we help other countries. And when they don't help us, I mean, it's certainly something that we should think about. I don't need Congress for that decision. As you probably know, I can make that decision myself. I work with some very smart people. And I'd always deal with Congress anyway, but I don't need Congress for that decision. But ስለዚ ዶናልድ ትራምፕ ይብላለዎም ብዛዕባ ኔቶ ኣመና ዲስፖይንትድ ተስፋ ከም ዝቆረፀ ካብ ኔቶ እዩ ዝነግር ዘሎ ኔቶ ድማ ተደጋጋሚ ገሊፆም እዮም ኣብ ዘይ ኩናት ናቲና ንሞተሉን ንኸስረሉን ጉዳይ የብልናን እዮም ዝብሉ ዘሎ ስለዚ ኔቶ ብቀጣን ገመድ ተታሒዙ ዘሎ ኣብዛ ጉዳይ እዚኣ እዛ ጉዳይ ናይ ኢራን ድማ እናኸፈት እያ ትኸይድ ዘላ እዚ ማለት ድማ ዶናልድ ትራምፕ ናይ ምስዓር ተኽእሎ ናቱ በዚ ዘረባ እዚ ገይርኩም ክመፅዎ he has no chance እቲ ዝደልዮ ዘሎ ዓወት ኣብ ኢራን ክረኽቦ ኣይኮነን ግዜ ይኸይድ ኣሎ ክሳራ ይበዝሕ ኣሎ ሞት ይበዝሕ ኣሎ ዕንወት ይበዝሕ ኣሎ ፀቕጢ ይበዝሕ ኣሎ ስለዚ ኢራን they just need ዓቕሊ ገይሮም ጥራይ ክቕፅሉ ኣሎ I mean ብዙሕ ስቃይ ብዙሕ ማህረምቲ ይወርዶም ኣለ ግን መን እናተፈራረሰ ይኸይድ ኣሎ ይርእይዎ ኣለዉ This is very different. ኣብ ጉዳይ ናይ ኢራቅ ክኸውን ከሎ ኣብ ናይ ሊብያ ክኸውን ከሎ ተታሓሒዞም እዮም ነይሮም ኣብ ጉዳይ ናይ ኢራን ኣብ ጉዳይ ናይ ዩክሬን ተታሓሒዞም እዮም ነይሮም ኣብ ቀዳማይ ኩናት ናይ ኢራን ክትረም ከላ እውን ተታሓሒዞም እዮም ነይሮም ናው ሕጂ ግን ይባተኹ ኣለዉ ምብታኽ መፂኣ ኣላ ስለዚ ኢራን ሓደ ቅዱስ ተኸታታልናተይ ብዙሓት እንዲኹም ንፍዓት ዘለኹም ኩሎም እውን ንፍዓት ኢኹም
انت لي تكون نزي channel زي بتخاطركم ማለት አገዳሳይ መሆነኩም ነይሩ እንታይ ኢሉ ጽሒፍ እስከ ኢራን ሲ ገንሸል ንዓለምና ትኾነላ ኣላ ኢሉ yes absolutely ኢራን ነዚ ናይ ኣሜሪካን ነዚ ናይ ምዕራባዊ ዓለም ገባቲ ኣካይዳ ገንሸል ኮይና ግን ገንሸል ኮይና ትሞጥራ ይኮን ደላ ተፍርሰላ ንባዕላና ነቲ ከቢድ ስቃይና ተሰከመት ግን ሓደ ዓዲ ነጥበ መቀይሮ ትገብራላ ስለዚ እዚኣቶም ንሓትሕዶም ዶናልድ ትራምፕ ዳርጋ ንኔቶ ንኸፍርሶ ናይ ኮንግረስ ፍቃድ የድልየንን እዩ ዝብል ዘሎ እዚ ኩናት እዚ ብሕማቅ መንገዲ እንተተወዲኡ ዶናልድ ትራምፕ ድማ ዝደልዮ ዓወት ተደይረኺቡ ብዙሕ ስዕረት ተጋጢሞ ህዝቢ ክጠልመ ተጀሚሩ ኣብ ልዕሊ ኔቶ ንቀራናት ንጓዕማማት ከምፅኦ እዩ ከውፅኦ ከም ዝኽእል ኔቶ ድማ ደፋራት እዮም ኮይኖም ዘለዉ ብምሎም ተዛሪቦም ዓይናትዋን ኢና ዛ ኩናት ዚና ከረየኩም እየ ዓይናትዋን ኢና ሶሪ ኣይተሓዘልና ዛ ኩናት እዚኣ ዓይናትዋን ኢና ዘለኻ በል ዝገበርካ ግበር ክብሉ ጀሚሮም ኣለዉ እሳያ ድማ እታ ከምዚ ከተዕብዶም ጀሚራ ዘላ ጉዳይ ምክንያቱ at the end of the day ሓደክ ንናቱ ረብሓ ናቱ ኣብ ዝኸደሉ ዘሎ ጉዳይ ስለ ዝኾነ ናይ ግድን there was this where was that video ከረየኩም እየ just give me a second ከመይ ጌርካ ሓደክ ንነፍሱ ምህዳም ኮይና ከም ዘላ እቶም ናይ ጀርመን ዝብልዎ ዘሎ እቶም ናይ ኤውሮጳ ዝብልዎ ዘሎ ከስማዓኩም I wish I had that thing you know Trump versus NATO أبيلا ودي I wish I can find it نقرأ بايكم كونغن yeah maybe this one أبز تلي تغني Let's turn to the Strait of Hormuz now. You may know, not just look at the odds further. What if the US and Israel destroy Trump tried to create France will never take part in operations to open action? We are not party to the conflict, and therefore France will never take part in operations to open or liberate the Strait of Hormuz in the current context. We are فرنسا انت له سوري إذا كوينات زي إدناين تولونينا تكوينات تفتحوا بوليتيكا على بدي قال مستقبره نتكون تاتا مرققع صراحة كنسددينا أبزا كوينات زياجن بفتصم سلامتايس كماكرون دفيرو خمزي بلالو مخنياتو أبزو حقات عم دونالد ترامب عم يشوت كلون أوروبا بشجر كلا قصة كلا قصة الله دونالد ني ماكرون دم كلا قصة اللي وعلنيرو this is our moment حجي أبتوعي تماياتي خاصة لزلها تسع ناس لزلها بوليتيكا لدما حزب أمريكان صار كاتنسيس لزلو يلنا الكان كيد بعد الخات فلت يقولوا له زيز جرمن دم اسمعوا Context. We are ready to ensure safe passage through the Straits of Hormuz diplomatically. However, there will be no military participation. زيز عمدان زل جرمن دم سلام مسكونة نتوجد داين موحد سراويت كنسدد نخلينا أبكينات جن إدنا إلى التوني لا يزلزل that's why دم أبزز عبد زنبرة سموا Oh, us. Okay, that's Germany. The worst. Biggest economy. Okay, could be a help. Okay, France, wishy-washy. Depending on the if we want them involved. Okay. Spain, I throw them out of NATO. If I'm the president, they're gone. I put them on waivers, to use a baseball term. Hey, Spain, you want to be socialist, communist? Good. You're not in the alliance anymore. Okay? You're also not paying. يا عبدي مزلو عبداني زي فوكس ميديا يو دونالد ترامب لما نزيوم يدسمع زياتهم يوم كان دزرو يومسو مالت ناي تلفزيون والف كم زلو ندي زنقر دونالد ترامب زبس حق زياب تلفزيون يزعل ولا بريزنت خلي يدب لكم والف ناي تلفزيون كم زلو ببزوح يترايو كم زي مستير يكون كون زنقركم زلو it's an obvious thing سلازي نزيوم يخادري سلازي نتان السكو بلاز دلنا زي حنقولو بيلا غيروم يوم لامباز قسقسولو سودما تنسيو في تلفزيون متي خاخا خلاص بعلكم تفلطوا نيتو نابخاتكم اتقندو نسو زفتوا غازيطنيا زبل خاصمو Says 5 drones flew at their زيت ناي بعد سعود عرب انديو صني لغريكم يسو سعود عرب وريد وازلو ابزي ابزعبا نيتو زبلو كابتار سخي وصنا خلنا مالتي ابسمعوهم تقرميو the EU, European Union, and that means NATO, quote, allies. And yet, when President Trump invited our European allies to contribute to the security of their own oil shipments through the Strait of Hormuz, Europe balked at the mere suggestion that they might participate in their own security. And I'm just sorry to say this, NATO in Europe is finished. We honestly don't need them, but they really need us badly. They are unreliable. They are pathetically weak allies. These countries allowed unfettered immigration with no assimilation, enforcing. زي حركة كابتن شان هنتي دبهالنا دونالد ترامب دفوتهم غازيطنياتات ناي فوكسيو እንታይ ዝብል ዘሎ ዩሮብ ኣይተድልዩናን ኢኹም ድኹማት ተስፋ ዘይብልኩም ብስደተኛታት ዝተበላዕኩም ወላ ሓንቲ ፕላን ዘይብልኩም ኢኹም ትደልዩና እምበር ኣይንደልየኩምን ኢና ስለዚ
ንጉዳይኩም ከማን ነዚ ንዓኻትኩም ኢልና ንዋግኦ ዘለና ወሽመጥ ሓርሙዝ ተኸፊትኮ ንስኻትኩም ኢኹም ካብኡ ትረኽቡ እምበር ንሕና ኣይኮንናን ስለዚ ንጥቕምኹም ኢልና እናተዋጋእና ከለና ኣብ ጎንና ክትመፁ ዘይምኽኣልኩም ክሳዕ ክንደይ ድኹማትን መሳርሕትና ከም ዘይኮንኩምን ተረዲእና ኣሎ ይብሎ Now you can imagine እንታይ ክሳዕ ክንዲ ዝፀርፀር ዘብሎም ዘሎ ዝዕወት ዘሎ ከም ዝፀርፀር ይብል ዶ ዝዕወት ዘሎ ኣብ ዓውደ ኩናት ዕላማታቱ ዝሃርም ዘሎ ኣብ ግንባራት ዝሰልጦ ዘሎ ከምዚ ዓይነት ፀርፀር ይብል ዶ No ኣይብልኒ We know the answer ስለዚ እዚ ኢራን ትገብሮ ዘላ ዝበልናዮ ገንሸል ትኸውን ኣላ ይብል ኣሎ ስለዚ ናይ ብሓቂ እቲ ኩነታት ናበይ ገፁ እዩ ኸይድ ከም ዘሎ እዩ ሓንቲ እቲ ሓቂ زحرقهم زلوا زي يسمعوا. Considering if there was a conflict, it would only be 3 or 4 days, and their anti-air systems would be enough to defend them. Conflict is what, we're on day 19 right now? God bless. Almost 3 weeks. Yeah, that's tough. The anti-aircraft systems are either destroyed or they're out of missiles, and they have no place to hide. So the Iranians right now are destroying the infrastructure, but sooner or later they're going to go in. And the videos that came out yesterday was Iranian drones in Kuwait just flying randomly. I mean, FPV drones flying around looking for targets. They've got free access. Yeah, you saw my interview with Ted from MIT, and he said. انتايم زبل زلوسك واي اتاتاتاتاتازيوم كتصللهم يا معنا كوت شيء فرد له امريكا تصلل اليوم بيزاتنا امريكا بانكر يبلون ابزيت ابوشتي مريتسي تحتي محبيه يبلون كالاي دما كابز مص درونات يقوم ميسايلات دما اير ديفنس سيستم يبلون سلازي نيران ملاغص خوينو ليم زبل زلو امريكا اب هيوتا كارمن زغل حيللو الى سلازي امنت مكلاخلي اي جبرتن يوم زبل زلو باي ذا واي ازب ذكر يقوم صنرايو ازي بدرون سيلام ايران ززرو زلو حمحر اتي بيزاتنا امريكا بزح قلعنا زلو زريز اب كويدي ولا بحرين زغبر وي اذا مالت بفلا بعل كويتنا اب بحرين زرو زلو دخامنتي سعوديه حن زغونه مكلخال ترلا جن اتي بيزاتناتهم لامريكا مالتيو كم تزدله مكلاخلي حيزو كم زي صنحن ملاغتي ناي ايران كوينو ليم زبل زلو سلازي እዚ ኩነታት እዚ ንኣሜሪካ መመሊሱ ኤክስፖዝ ገብራ ዘሎ መመሊሳ ትቃላዓላ መመሊሳ ትረማላ እቲ አንፅርፅሮትን ሕርቃንን ናይ ኔቶ ደይ ምሕጋዞም ድማ ካብዚ ዝብገስ ካብ ዜሮ ተበጊሶም ኣይኮኑን ከምዚ ዝኾኑ ዘለዉ now let's go back to Arab countries እዚ ኩሉ ኔቶን ኣሜሪካን ኣበይ በፂሖም ኣለዉ ምናልባት ግዜ እንተረኺበ ናይ ፕሬዚደንት ኢሳያስ ዘረባ ከስማዓኩም እየ ነዚ ኢልዋ ነይሩ እዩ ንሓትሕዶም ክባልዑ ክጅምር እዮም ኣይክሰልጦምኒ ጉዳዮም እናኸበደ ክኸይድ ኢሉ ነይሩ ስለዚ ኣብ ካልእ ግዜ እውን ኣስሚዐኩም ነይረ ሕጂ ናብ ሃገራት ዓረብ ንመለስ what is going on ብዛዕባ እዚ ጉዳይ እዚ Foreign ministers from across the Gulf region met in Riyadh to discuss the conflict spread. But while those talks were happening, Iran launched ሃገራት ዓረብ ኣብ ስዑድያ ተኣኪበን ነይረን ብፍላይ ዘን ናይ ኸሊጅ ሃገራት ዝበሃላን ካልእ እውን መፂኦም ነይሮም እዮም በዓል ቱርኪ ገለመለ መፂኦም ኣለዉ ስለዚ ኣብዚ እናተራኸቡ ከለዉ ኣብ ስዑድያ እንታይ ኣጋጢሙ እዮም ዝብሉ ዘለዉ ተስማዓኩም እየ ኣብዚ ኣስምዕዎም Sean, a desperate Iran is now firing at its neighbors and promising to reduce the oil infrastructure to ashes. Now, another cluster bomb arrived in the skies over Tel Aviv, delivered by an Iranian rocket this evening. It broke up as it's designed to do over in the skies, dropping bomblets to the residential areas down below. We do have reports now of another fatality. This as rescue infrastructure. 4 ballistic missiles flew at Riyadh in the እንታይ ስከይብልሎ ተስፋ ዝቆረፀት ኢራን ሲ ኣብ እስራኤል እውን ትፍትን ኣላ እዮም ይብልሎ ትፍትን ኣላ really እዚ እምበኣር ፈተና እዩ ዝበሃል ዘሎ ገለ ካብቲ ኢራን ጥርቆሽቆሽ ክትብል ከላ ፈቲናቶ ዝብሉና ዘለዉ መኸርየኩም ምንታን እቲ ዝብልዎ ዘለውን ኣብ ባይታ ዘሎ ኩነታትን ፅቡቅ ጌርካ ምርኣይ እውን ኣገዳሲ እዩ እዚ ኢራን እዚ ትፈተነናታ ኣብ እስራኤል ዝበሃል ዘሎ እዚ ኢራን ዓቕሚ የብላን ናብ እስራኤል ክበፅሕ ዝኽእል ኣፅዋር የብላን ድሕሪ ኢሎምካ የጋንኑ ከም ዘለዎ ክትፈልጥ ክትከላ ኣለካ እዚ ኢራን ኣብ ውሽጢ እስራኤል ትገብሮ ዘላ ኤንድ ንእስራኤል ናይ ኤር ስፔስ ናይ እስራኤል ክደፍርዎ እንድሕሪ ኺሎም ናይ ሃገራት ዓረብ ኤር ስፔስ ክሳዕ ክንደይ ክቐለሎም ከም ዝኽእል ንምግማቱ ኢለ ዝገብረልኩም ዘሎ ፅቡቕ ነገር ወይ እውን እቲ ካብኡ ናቡ ኣብ ሲቪላዊ ቦታታት ኣይኮነ እዚ ኤርቤስ ገሊኡ ኣብቲ ናይ ወታደራዊ ኤርቤስ ካልእ ድማ ኣብቲ ኤርፖርት ካልእ እውን ኣብ ናይ ኤነርጂ ፋሲሊቲ ናይ እስራኤል ገለ ዝወርድ ዘሎ እዩ ዝበሃል ብኡ መንፅር ከምቲ ዝድለ ከምቲ ሓደጋ ዝወርዶ ዘሎ ሰብ ይመውት የለን ፅቡቕ ነገር እዩ ሰብ ክመውት ኣይደልን ኣነ ብፍላይ ሲቪል ድማ ዋላ ኣብ እስራኤል ይኹን ዋላ ኣብ ካልእ ሲቪል ሰብ ክመውት ኣይደልን ምክንያቱ ኣብዚ እዚ ኩናት እዚ ወታደራዊ ሓይልታት ይዋግኡ እንተለዉ ወታደራዊ ሓይልን ወታደራዊ ዕላማ ንረብ ሲቪላዊ ህዝቢ ሲቪላዊ ዕላማ ይትረብ ኢና ንብል ዘለና ነቲ ሕማቕ ነገር ግን ኣገይ ተደጋጋሚ መን እያ ትጅምሮ ዘላ ኢና ንብል ዘለና እስራኤል እያ ትጅምሮ ዘላ
ስለዚ ንመለስ ኣብቲ ዝብልዎ ዘሎ ስዑድያ ሃገራት ዓረብና ተራኸቡ ከለው ዘጋጥሞም ኩነታት ኣብ ዝስምዑ said what little trust existed before with Iran has completely been shattered. Iran also fired on Qatar's largest liquefied natural gas field. That prompted Qatar to declare Iranian security and military attachés persona non grata. The Iranian staff. ስለዚ ከም ንሪኦ ዘለና እተን ሃገራት ከምዚ ሕጂ ክንሪኦ ፀናሕና ከም ሕሱም እየን ዝህረማ ዘለዋ እዚ ዝህረም ዘሎ ኩነታት ድማ ብቐሊሉ ክሰግሮ ትኽእል ኣይኮን ኢራን ብብዙሕ ታሪም ኣላ ብዙሕ ኣገዳሲ ዕላማታት ናታ ታሪም ኣሎ ከም ግብረ መልሲ ናታ ድማ ነተን ሃገራት እትያተን ይሃርማ ኣሎ ብሓፈሻ ነቲ ኩነታት ዝዕዘብ ዘሎ ሃገራት ዓረብ ብፍላይ ድማ ስዑድያ ትብሎ ዘላ ከስማዓኩም እየ ምክንያቱ እዚ ጉዳይ እዚ ንስዑድያ እውን ኣብ ከመይ ዝበለ ሓደጋ ክእትዋ ከም ዝኽእል ምግማት ከደሊ ድሮ ከማን ሓደጋ ጀሚሩ ከም ዘሎ እዮም ዝነግሩ ዘሎ ክረይኩም እየ targeting the Saudi capital. All were intercepted, but falling debris injured several people. The Saudi foreign minister accused Iran of trying to intimidate Gulf leaders and said it would not succeed. The targeting of Riyadh while a number of diplomats are meeting, I cannot see as coincidental. And I think that's the clearest signal of how Iran feels about diplomacy. ሚኒስትር ጉዳያት ወፃኢ ናይ ስዑድያ ይዛረብ ዘሎ ንስዑድያ ምጥቃዕ ብፍላይ ድማ ንሪያድ ምጥቃዕ ብፍላይ ድማ ሚኒስትር ዲፕሎማሰኛታት ናይ ሃገራት ዓረብ ክራኸቡ ንዘተ ንዝርርብ ኣብ ተኣኪቦምሉ ዘለዉ መዓልቲ ክትሃርም ምምራፃ ሃንደበት ክንብል ኣይንኽእልና ይብላ ኣሎ ኣዩ ሹር ያ ነገር እዚያ ዳግመ ሕቶ ምክንያቱ ሃንደበት ነቲ ኤስካሌሽን ዘምፅኦ መን እዩ ኣብታ መዓልቲ እትያ ክትራኸቡ ምዃንኩም ፈሊጡ ናብ ኢራን ኣብቲ ቀንዲ ኣገዳሲ ናይ ጋዝ ቦታ መጥቃዕቲ ዝገበረ መን እዩ እስራኤል እዩ እቲ ነገር እቲ ሃገራት ዓረብ ክንምንታይ ካብቲ ሓቂ እናረሓቑ ይኸዱ ከም ዘለው ዘገርም እዩ ትግረመሉ ጉዳይ ስለዚ ናይ ስዑድያ ፎሬን ሚኒስተር ዝብል ዘሎ ኣገን ክጥንቀቕሎም ኣብዚ ናይ ኣሜሪካ ኣጀንዳ ስለ ዘለዎም ብፍላይ ስዑድያ ክትረአ ከላ ክሳብ ሕጂ ከምቲ ዝድላይ ኣይተሃረመትን ኣላ ግን ንኣሜሪካ ዝሕጉስ ነገር ከዓ ክገብሩ ይፍትንሎ ግን በዚ እንተቐፂሉ ንስዑድያ እውን ንባዕላ ብዙሕ ሓደጋ ክወርዳ ከም ዝኽእል ይንገር ኣሎ ግን ክቐፅል ኢኻ እቲ ኩነታት ሓንቲ ብዝያ ዝብላ ዘሎ ወላ ወታደራዊ ስጉምቲ ንክገብሩ ክደፋፉ ከም ዝኽእሉ እዩ ዝነግር Doesn't believe in talking to its neighbors. It tries to pressure its neighbors. And what I can say categorically, that's not going to work. The kingdom is not going to succumb to pressure. And on the contrary, this pressure will backfire. The Saudi foreign minister also said the patience of GCC countries was not unlimited and that if Tehran's attacks on its neighbours continue, they reserve the right to take military action against Iran once all diplomatic options have been exhausted. But what I care about ሕጂ እንታይ እዩ ዝበሃል ዘሎ እዘን ሃገራት ዓረብ ስዑድያ ትዕግስቲ ትገብር ከም ዘላ ግን ብምፍርራህ ወይ እውን ኣርዒትካ ወይ እውን ብሓይሊ ከተንበርክኸና ትፍትን ዘላ ኢራን ተቐባልነት ዘለዎ ኣይኮነን እንድሕር በዚ ቀፂሉ ኩሉ ኣማራፂታት ኣብ ጣውላ ኣሎ ይብሉ ኣሎ ኣይ ቲንክ ስዑድያ ሓደገኛ ምርጫ ትወስድ ዘላ እዩ ዝመስለኒ this is going to be ስዑድያ ናብዚ ኩናት እንተኣትያ it's not going to end well ምክንያቱ ኣይኮነን ኢራን ናይ ሑቲ ድሮን ነቲ ቀንዲ ኣገዳሲ ናይ ነዳዲ ቦታ ቅድሚ 5 ዓመት እንታይ ገይርዋ ነይሩ ዝረስዕዋ ይመስለኒ ኦፍኮርስ ካብኡ ተማሂሮም ብዙሕ ኤር ዲፈንስ ገይሮም እዮም ግን ስዑድያ እንታይ ኣማራፅሎም ናብ ኩናት ከኣቱ እንተኮይኖም ንሶም ኣይኮኑን ከኣቱ ትፈልጥዋ እዮም እዚኣ ምስ ፓኪስታን ናይ ከም ኔቶ ዝመስል ኣላያንስ ኣለዎም ስለዚ ፓኪስታን ድማ ጎረቤታኒ ኢራን ስለ ዝኾነ ምስ ፓኪስታንን ስዑድያን ድማ ንሓንቲ ዝሃረመ ነታ ካልእ ከም ዝሃረመ ሓበራዊ ናይ ኩናት ናይ ምእዋጅ ዓቕሚ ስምምዕ ስለ ዘለዎም እቲ ጉዳይ ንኢራን እውን ቀሊል ክኸውን ኣይክእልን እዮም ዝብሉ ዘሎ ባት ስዑድያ ሃስ ቱ ቢ ኬርፉል ምክንያቱ ኢራን ኦልሬዲ መዓት ከሲራ ዘላ ሃገር እያ ለኪማትካ ክትጠፍእ ትኽእል እያ ክትጠፍእ ተኮይና ናይ ምጥፋእ ምልክት ዳ ንርኢ ኣለና እምበር ክትልክሞም ከም ትኽእል ግን ንስዑድያ ብፍላይ ንቁጠባናታ ክትርስዖ ዘይትኽእል ስምራት ክትገድፈላ ትኽእል ኮይኑ ይስምዓና ነ ቢካዝ ሶፋር ስዑድያ ትዝቐለለ ብዙሕ ትከላኸል ኣላ ግን ዝወሓደ ሚሳይላ ዝትኮሰላ ዘሎ እዩ ብመንፅር ናይ ኢማራት ናይ ባሕሬን ናይ ካልእ ወላ እውን ቀጠር ክትርኢ ከለኻ ስለዚ ብርግፅ ስዑድያ ድማ ከም ናይዞም ጋልፍ ስቴትስ መራሒት ሽሙ ክትገብር ካል ቁሩብ ዘረባ ክትዛረብ ድማ ንኣሜሪካ ዝሕጉስ ክትገብር ኣለዋ ፕሮፌሰር ጀፍሪ ሳክስ ጽቡቅ ገይሩ ገሊፅዎ ነዚያ ጉዳይ ስምዕዋ Greece, United Arab Emirates, the Saudis, and all the Gulf Cooperation Council states that are being bombed these days. So they all said Iran attacked us in an unprovoked way. What an evil country. It has to show restraint. It has to stop its response. But none of them said, oh, we're unlucky because the U.S. and Israel let loose murderous firepower, kill all these leaders, kill hundreds of people. And Iran responded by attacking the U.S. bases on our soil.
ሕጂ እንታይ ዝብል ዘሎ እዚ ጉዳይ እዚ ተናገራት ዓረብ ክሳብ ክንደይ መጋበርያ ናይ ኣሜሪካ ከም ዝኾና ብሽም ጥራይ ዘይኮነስ ብግልፂ ከም ዝኾነ ንዓለምና የፍልጥ ኣለዋ እዩ ዝብል ዘሎ ምክንያቱ እዚ ኩናት እዚ ኢራን ዝጀመረቶ ኣይኮነትን ኢራን ዘበገሰቶ ኣይኮነትን ኢራን ካይኮነትን ተናውሑ ዘላ ኩሉ እዚ ዝገብር ዘሎ እስራኤል ተበግሶ ዘላ እስራኤል ትዝውሮ ዘላ ዳርጋ ነቲ ኩናት ድማ ንላዕሊ ዲ ክኸይድ ንታሕቲ ክወርድ ትእዝዝ ዘላ እውን እስራኤል እያ ስለዚ ነቲ ቀንዲ ዝገብር ዘሎ ሓይሊ ገዲፍካ ንኢራን ጥራይ ክትከስስ ምፍታን ንኢራን ጥራይ ክትነቅፍን ክትኩንንን ምፍታን ክሳዕ ክንደይ መጋበርያታት ናይ ኣሜሪካ ኮይነን እስራኤል ትገብሮ ዘላ ነገር እውን ዓገብ ክብላ ጌጋ ክብላ ክኹንና ወላ እውን ረብሓናተን ዝጉዳእ እንተሎ ክቕፅላ ዘይክላ ሃገራት ምዃነን እዩ ዝነግር ዘሎ ቅድሚ ሕጂ ኣነ ይብልሱ ፕሮፌሰር ጀፈሪ ሳክስ እዚ ጉዳይ እዚ ከጋጥም ከም ዝኽእል ነጊረ ነይረ ምክንያቱ እንድሕሪ ነቲ ኩነታትኩም ተደያሊኹም ንኢራን ምስ ኢራን ዘለኩም ዝምድና ከተማሓሽቱ ዘይክኢልኩም በይዛት ናይ ኣሜሪካን ተደያሊኹም ፅባሕ ንጎ ኩናን ተመፅዩ ቀንዲ ታርጌት ክትኮኑ ኢኹም ኢልና ነጊርና ነርና ማንም ሰብ ድማ ዝፈልጦ ዝነበረ እዩ ስለዚ ሎሚ እቲ ኦብቪየስ ዝኾነ ወይ ርዱእ ዝኾነ ነገር ክመፀካ ምስ ጀመረ ንኢራን ምኹናንን ንኢራን ምንቃፍን ዘምፅኦ ለውጢ የብሉን ነቲ ሓቂ ተላቢስካ ዘድሊ ምትዕራይ ናይ ፖሊሲ ክትገብር ተኽኢልካ እዩ እቲ ውፅኢት ክመፅእ ዝኽእል እዩ ዝብል ዘሎ ዝኾነ እዚ ኩነታት እዚ በዚ መልክዕ ክቕፅል ምዃኑ እዩ ዝንገር ዘሎ እስራኤል ኣጀንዳ ትሃርእ ትገብር ኣላ ዶናልድ ትራምፕ ከም ወትሩ እትሪእዎ ዘለኹም ብቓላቱ ይፍክር ኣብ መወዳእታ ግን ዘምፅኦ ለውጢ የብሉን ሃገራት ዓረብ ዳ እንታይ እዩ እቲ ምርጫናተን እስከ ንስማዕ ኣብዚ እውን ብዓለም ክዛረባ ከለዋ on the table. Yeah, and Saudi Arabia's foreign minister saying that they wouldn't shy away from a military response, his words, but they would take a diplomatic track at the UN before that. I mean, are we now poised at a much more perilous moment here, Victoria? I mean, obviously, in the last few hours, the events of the last few hours have escalated things significantly. The attack on Ras Laffan in the last few hours has been a significant escalation, with Qatar Energy saying that that facility in the north of Doha had been attacked with missiles. That facility, there are massive fires at that facility, which they're now trying to contain. They say that all personnel are accounted for. There haven't been any injuries, but that is very significant. So yes, I think this is a very significant moment. Yeah, as you say. እንታይ እዮም ዝብሉ ዘለዉ ሃገራት ዓረብ ናይ ብሓቂ ተበፂሕዎም ከም ዘሎ እቲ ዋዕላ እዚ ጉዳይ እዚ ከየጋጠመ ከሎ ቆፀራ ዝተገበረሉ እዩ ነይሩ ኣብቲ ዝራኸበሉ ዝነበሩ ድማ ናይ ቀጠር ኣገዳሲ ናይ ኤነርጂ ቦታ ናይ ነዳዲ ቦታ ምህራሙ ከምኡውን ንስዑድያ እውን ቱ ሰም ኤክስተንት ነቲ ሕጂ ዘለዎም ስዑድያ ክሳብ ሕጂ ደሓን ዝኾነ መንገዲ እዩ ዘሎ ኩነታት ናይ ዕዳጋ እሞ ናይ ኤነርጂ እሞ ክንርኢ Reporting Iranian attacks on Gulf energy facilities have caused the price of oil and gas to soar. Europe's benchmark price for natural gas rose by 35% at the market open. The global crude benchmark, Brent crude, rose as high as $116 a barrel. That's the highest price since Russia's invasion of Ukraine in 2022. Joining us now from London is James Meadway. He's the riwallahum ናይ ጋዝ ዋጋ ብ35% ወሲኹ ከም ዘሎ እዚ ድማ ኤውሮጳ ዘለኻ ኣሜሪካ ዘለኻ ሜይብ ኣሜሪካ ዘለኻ ካብ ናቡ ኤውሮጳ ዘለኻ ግን ሂወትካ ክሳዕ ክንደይ ክኸብድ ምዃኑ እዚ ናይ ዩሮፒያን ጋዝ እዩ ብፍላይ ኣብ ጀርመን ይኹን ኣብ ስዊስ ብዙሕ ጋዝ ኢና ንጥቀም ኣብቲ ናትና ኣብ ካምፓኒታት ይኹን ኣብ ካልእ ስለዚ ናይ ጋዝ ፕራይስ ከም ዝኽውስኽ ከሎ ቁጠባ ክንዲ ምንታይ ክፅያቕ ከም ዝኾነ ኢና ንርኢ ዘለና this is going to be a nightmare ነዳድን ተሪኻ ድማ ክሳብ 116 በፂሑ ነይሩ ስለዚ this is going to be extremely difficult ሓደ ካብቲ ኣብዚ ቻርትታት ንሪኦ ዘለና ደይኮነ ኣባይታ እቲ ነዳዲ ክሳዕ ክንደይ ከቢሩ ከም ዘሎ ትካላት ክሳዕ ክንደይ ከቢድዎን ከም ዘሎ ክልተ ነገር ከርእየኩም እየ ሓንቲ ብዚኣ where was that chart መሲልኩም ኣብዚ ስሙ ክልተ ነገር ከርእየኩም እየ ሓደ በሉም ኣብዚ something to get me a no እዚኣ ኣይኮነትን give me a second تيا زريكم كريكم دليل زلوا هنا كتبا زي نيرام oil shock ኣብዚ ስምعوا Writing this, the cost of rebuilding and recovering from the Hormuz shock will be enormous and underscores the regime change towards physical assets. Jeff joins us now for more. It's always good to catch up with you, sir. Fluid environment, so allow me to go through the headline of the last 5 or 10 minutes or so. One headline, one report coming from Iran that their energy assets have been struck. Now, I have limited information beyond that, but Jeff, from your standpoint, in the week since we last spoke, has this got worse or better? Worse. I like to call it molecular contagion. You know, last week we were talking about prices of jet fuel spiked to $230 a barrel. This week, you know, it's in Rotterdam. Rotterdam's $220 a barrel. Thailand, Philippines, New Zealand, Australia. So this thing's going intercontinental. And then, you know, so you look at Singapore.
بحفشة أنت يوم زبلو مسيلكم أبزي تي واقع كمتن العلي دوسق زلو من هالبات تي أب ورقات أب ستاك ماركت ريوزل لنا واقع نداد قال كونه أبايتاتن جيت فيلس نين فرتي نداد يكون إندستري نداد يكون غاز يكون كله كل تواقع أمانة كبيرو أب إسيا أب زحات هجرات بيت ورتات توابيلا مالو أب قالوا سرح كاب جزاهم سرحوا مخنياتو أب تفابريكاتات إلكتريك خول سلزي بالنازبل ناي بحكي كبيت زخونه فتناتات أقاطيمكم زلو بعالم يزنقر زلو سلزي تقول داي كاب جزين أب جزي إننا بأسي خيدالو أنتي كم رلنا ناي لوت ملكت زخونه يقول ناي لوت ملكت يرى كم زيلو ناي لوت ملكت زي مرأيو دما أنتي كفترو يمزول زلو ما مليسو تقول داي نبأسي خيديو Effectively blocking. أنت نقر كريكم يا بزي إذا كله دونالد ترامب بخميس الوالو سمعوا Something to get me assassinated here. You might have noticed something drastic has changed. Many are waking up and seeing very clearly something like, well, this. How much influence does Israel have on our country? Israel's controlling our government. Israel controls us. Israel is in control of our government. The government of Israel controls the United States. Israel has run American foreign policy for 30 years. It feels like we're owned by Israel. We just never knew it. Is the United States government now just taking edicts and orders from Israel? Israel first. Israel first. Israel first. This really is an Israel first administration. No, if you don't see that. مين نزن تاريخات راي إسرائيليان نزن تاريخات راي كده حالي يزلوا مغنياتو أمانة عبيتي ميديا بيرسوناليتي نرزلنا عبيتي صلوتي نا يوتيوب بلو نا تيك توك بلو نا قلب بلو غازيتنياتات إسرائيل نمنجس أمريكا تمرح الله زبل زربا دارجا فايرال يخوين زلوا every day كام عالتا وزغط زلوا كنتات مسرعنا يدما من مليسو إسرائيل أمريكا تقوى صارت زبل سلزي أمونغو إسرائيل أمريكا زلوا نجر أب تاريخ كم زنا لومي challenge أقاتي موي فلتني قبل دفرانه مت أنا تكويناتنا إيران زخده مت أنا تي كطبع عالم زربشة زلوا مت أنا تي نين دادنا يكالنا تبلاش وزخده بو متن حزب أمريكا حزب عالم قبل الإسرائيليين زلوهم بفل لايد ما قبل نتنياهو منقصون زلوا الردادة كاب جزينا بجزي قص المخاني زم تريوم زلهم نا مليونات فلورس زلوهم قال يوم تم زعبيني زي قدام يكريكم أنا كوميديان ديكونه هذا كابتن زعبي بودكاست زلوا جروجن بتدقاقامي دونالد ترامب نتبيز ناتو كم زت علمو مقابري أنا إسرائيل كم زخونه يزنا قرزلو كانديس أونس مليونات يمزريوا فيديوناتا دونالد ترامب ألام نسبة أمريكا قريفو مقابري أنا إسرائيل زخونه يمزولو زلو سلازي كم تريوهم زلوهم عبيتهم نعشتهم دك أنستيو دك تبعتيو أب كل ميديا زلو بروفيسورات راسبات كلاتهم إسرائيل من أمريكا بإسرائيل تجزي زلا يمزولو زلو سلازي إسرائيل بيوم زل فتنا أقليل كان الناس كان كالرزق لا يكون الزد ما إيران بجات قونا لنا لا نبلو زلنا دقاقين كم سمعوها إيران بجات قونا لا متان حدا معالتي تنكالو تقرات تساكر غواي مهناتو إسرائيل ينزقون لكبابينا نزي كباب أقرات عرب يقول كأرنا أفريكا بفلا يدمان إيرترا مس قدلناتا مس إسرائيل يزلو سلازي إسرائيل زبال جمالك حزول لزغل أدوبي حزو عدو تراي كم حضروا لزغل معالتي سلام كن ركوينا فلا يبلسقنا بزح جزلو نا إسرائيل نا إمارات إنت تعاليو بعلكم وتلنا مخانو كريكم يا فيديو نايلومي سلازي كم دريو زلنا إزي عينات ويف ممتو مستكوينات أنا بحكي عبي لو تكمس زغلية مزول زلو سلازي it's really interesting. Actively blocking one of the most important shipping routes in the world, the Strait of Hormuz. Approximately 20% of global daily oil supplies pass through this narrow waterway located between Iran and تاكوينات دمايل ناكومينا إيران نزي وشمت حرموز اندهراتياتو تكوينات أبوي كودا نزي وشمت حرموز كوكو عصر زغل نسينا تكوينات كودا زغل يوم زبلو زلو سلازي we are witnessing a very historic moment جن كالوت هاجر دما كشكع فتينا نيران سعود عربن إماراتنا أبنت نزي وشمت حرموز كشكع فتينا نيران بخمي أتمشكع دما كساب كندي كعكتو كم زغلا جكابي دقستنا داتري والله قطر عب كفال كويت كمو بحرين كمو إمارات كمو درجة مبزعت السعودية بمولهم بزيهم دوت نيران تقندي مسمرنا ندادي بزي نيرو كابو كتير لجن أتي قداي كتري خلقة كالوت هاجرات كلام مرات سك جبرا جميران تمسمر مساعد سوي سعوديان بفلا سعودية زي مسمر زي ناشحن كل 100 كيلومتر جيرة بزي يانوبو زبحال ودب كتوس جميرالا درو عم كونفرم زينا بقال بفيديو كم سألكم إز ودب زي إز ريفاينر ناي سعودية إيران هريماتو خمزلا زقل حبريتا سميع له كمون التي إمارات كم هدمتو تكمل زي نبرت ناي فوجرا بتدقاقامي يهرم كم زلو سلازي كاب بتصري وصاي كتقبروا تقولوا نجر ستت أيبلوكم بمبال
እያ ነቲ ጉዳይ ክትከታተሎም ጀሚራ ዘላ ፍጀራ በሎ ያኑቡ ክልቲዮም ታሪሞም ከም ዘለው ይዝንገር ዘሎ so things are getting really crazy right now. I mean, it's the eve of Eid. Are shelves as full as you want them to be at this point? Well, not just shelves, Becky. Our shelves, our distribution centers, and our storage facilities around the country and across the region are at the same stock level you would expect them to be in any normal day. And in fact, if you see shoppers behind me, if you wouldn't be listening to the news or you would put aside your phone for a couple of hours, you would think this is a normal shopping day in Dubai and the UAE. Of course, there has been a bit of a peak. እንታይ እዮም ክብሉ ዝፍትኑ ዘለው ዱባይ ወላ ሓንቲ ፀገም ከም ዘይብሎም ዒድ ይመጻሎ መግብን ማይን ኩሉ ነገራት ኩሉ ምሉእ ከም ዘሎ ገለዮም ስእሊ ክገብሩ ዝፍትኑ ዘለው ግደ ሓቂ ግን ነገራት ኣብ ዱባይ ኖርማል ከም ዘየለ ቀጻሊ ዝወጽእ ዘሎ ቪድዮታት ኢና ንርኢ ዘለና ኣብ ዱባይ ነገራት ኖርማል ከም ዘየለ ብዙሕ ፀገማት ከም ዘሎ ትሕተ ቅርፂ ናይቲ ሃገር ዳርጋ ጠቕላላ ቪድዮ ከይተውፁ ካብዚ ቪድዮ ተውፅእ ንክልተ ዓመት ክእሰር ይኽእል እዮም ዝብሉ ዘለው እቲ ኩነታት ግን እቲ ምውፃእ ግን ኣይቋረፅን ቤን ገይሮም ከም ዘውፅእዎ ዘሎ እቲ ሚድያ ተደጋጋሚ ሓበሬታ ይወጻሉ ዱባይ ይኹን ኢማራት ቁጠባናቶም at a very serious level በጽሑ ከም ዘሎ እዮም ዝነግሩ ዘሎ ፋይናንስ እቲ ሰንትራል ባንክ ናይቲ ሃገር ብዙሕ ገንዘብ ናብቲ ባንክታት ክእቱ ጀሚሩ ኣሎ ሊኩዊዲቲ ማለት እቲ ባንክታት ሓደጋ ከይወድቆ ስለዚ ገንዘብ ካብቲ ገንዘቡ ናተወ ኮንፊደንስ ክፈጥር ይፍትናሎ ንኢንቨስተርስ ድማ ንከይሃድሙ ዝተፈላለየ ኢንሰንቲቭስ ወይ እውን ዕድላትን መኸሽከሽ ነገራትን ብምግባር ንሰባት ከይሃድሙሎም ይፍትኑለው ስለዚ ሰባት ዱባይ ይኹን ኢማራት ገጅፍ ዝኾነ ክነዓቕ ዘይክእል ሓያል ዝኾነ ናይ ቁጠባዊ ፀገም ኣጋጢሞ ከም ዘሎን እቲ ኩናት መጠን ዝቐፀለሉ ቁጠባ ናይ ኢማራት ብፍላይ ድማ ናይ ዱባይ ሓደጋ ክወድቆ ከም ዝኽእል እዮም ዝነግሩ ዘሎ እቲ ቀንዲ ድማ እንድሕሪ እዚ መዕለብ እዚ ኩናት ናይ ኢራን ፅቡቅ ዝኾነ ፖለቲካዊ መዕለብ እንተዘይረኺቡ ወይ እውን ስርዓት ተደይ ወዲቑሞ ኣሜሪካ ትደልዮ እንተደይ ኮይኑ እቲ ኩነታት ንበዓል ዱባይ ይኹን ነዘን ሃገራት ዓረብ ዓቢ ስምብራት ክፈጥረለን ከም ዝኽእል እዮም ዝነግሩ ዘለው ስለዚ ኣብ ከምዚ መድረኽ ዘለና ብፍላይ ድማ ብቐጥታ ካብቲ ዞባ ክንፅሎ ንኽእል ቀርኒ ኣፍሪካ እንታይ ይፅበየና ኣሎ ንዝብል ንዑ ናባና ምስናትና ተሓሒዝና ክንሪኦ ክንፍትን ኢና ሕጂ ናብ ቀርኒ ኣፍሪካ ክንሰግር ኢና ግዜ ከይወሰና let's go to that one. Warnings from analysts are drawing increasing international attention, suggesting that rising tensions between Ethiopia and Eritrea could carry wider regional implications. Some assessments indicate that, if not carefully managed, the situation could involve multiple countries and affect stability across interconnected regions. But what is driving these concerns, and how serious are the risks? The answer begins along a sensitive border that has shaped decades of history. In recent months, reports have indicated renewed military movements along the Ethiopia-Eritrea border. While neither side has officially confirmed preparations for large-scale conflict, analysts note that such deployments often reflect deepening mistrust. According to Professor Tranvol, the current ሕጂ ከም ንሪኦ ዘለና ቀርኒ ኣፍሪካ ካልእ ኩናት ይመፀሎ ጀንእፍሪት ይመፀሎ ኤርትራ ከምዚ ትገብራላ ኩናት ይመፅእ ኣሎ ዝብል ቀዳማይ ኣጀንዳ ይኮይኑ ዘሎ ብዙሓት ኣርቲክልስ ከዓ ይፅሓፍ ኣለዎ እዚ ጉዳይ እዚ እቲ ሓቂ ግን they're always trying to mask እቲ ሪል ኩነታት ነቲ ቀንዲ ፀገም ኣጋጢሙ ዘሎ ንዑ ንምሽፋን ዝግበር ዘሎ እዩ ተቐንዲ ዝግበር ዘሎ listen to this one እቲ ቀደም ኣጋጢሙ ዘሎ ናይ ብልፅግና ምውዳቕ ናይ ብልፅግና ይረአ ስለ ዘሎ እዩ ቀጠና ያሰማራውን ሰራዊት ሙሉ በሙሉ በመደምሰስና ሎጂስቲክሱን በመማረክ በድል መከናወን ተችሏል። በራስ ጋይንት ንፋስ መውጫ ከተማ፣ በጉና በጌምድር ክምር ድንጋይ ከተማ፣ በፋርጣው ጋሳኝ ከተማ እና በድራ ሐሙሲት ከተማ የተከማቸውን የጠላት ሰራዊት ነው እንግዲህ ቁሳቁስን እንዲሁም ሰራዊትን ኢላማ Over 500 troops captured and 1,100 rifles seized in just 24 hours. The Amhara Fano National Movement has launched its most coordinated three-front offensive yet, marking a major shift in Ethiopia's security landscape. ከም ትሪእዎ ዘለኹም ብልፅግና ኣከመይ ዝበለ ዓዘቕቲ ኣትዩ ከም ዘሎ ኢና ንርኢ ዘለና ብኣማይድ ዝቁፀር ወተሃደራት ናቱ ይማርኽ ከም ዘሎን ፋኖ ድማ ማርሽንግ ናቱ ንቅድሚት ይቕፅል ከም ዘሎን ኣዘደ ናይ ብሓቂ ዘገርም ኩነታት ክንብል ንኽእል ኢና it's a very interesting development ኣብ ከምዚ ደረጃ ክወድቕ ዝኻለ ፋኖ ካብዚ ወፂኡ ፍሉይ ነገር ክገብር ብልፅግና ማለት እዩ ናብ ኤርትራ ከይደ ባሕሪ ከምፅየ ነቲ ሰራዊት ከምዚ ክገብር እንተበለ ከኣምኖ ዝኽእል ሓይሊ ከምዘየለ ጥራይ ክትግንዘቡ ክትክእሉ ኣለኩም this is
أبزون هذا ريبورت وتشينيرو انتهى مزبل زلو كساب 500 أسران government aligned combatants detained including 320 riot control officers استمارخوين عن رزالنا بزح كساب 350 حدا موت كم زقاتمه للشع زخون كلاشينات ويون كالي بريت كمارخو خمس خالو انتهي دريكا فانو is on fire فانو أبصبق زخوني أقاوما كم زلون اتي نايفانو حيلي ويون نايفانو قبل التنت رايدي كوني حلوف حليفو متاع حيزوم الله يزبال زلو ينفس موجة كتما كنتيباني የት የተማረክ ማን ነው የማረክ ምን ውስጥ ነው የተገኘ አንደበት ክንዳለም አንደበት ክንዳለም ባሉንጅ በደንብ مستري وزلهم كنتيبا ናይ ሓንቲ ከተማ ናይ ብልጽግና ከንቲባ ዝነበረ እዩ ከም ዝተማረኸ እዮም ዝነግሩ ዘለዉ identifies himself as the ይበሃል mayor of ንፋስ መውጫ ትበሃል ዓዲ ናታ ከንቲባ ከም ዝኾነን ናይ ብሓቂ ናይ ብልጽግና መራሕቲ ክማረኹን ክተሓዙን ወታደራውያን ጥራይ ዘይኮኑስ ወላ ሲቪላውያን መራሕቲ እውን ይተሓዙ ከም ዘለዉ ኢና ንርኢ ዘለና እዚ ድማ ነቲ ዓውደ ኩናት ናበይ ገፁ ይወስዶ ከም ዘሎ ንምርዳእ ዝኣክል ኢና ንርኢ ዘለና ስለዚ ብልጽግና 10 ግዜ ብዛዕባ ኤርትራ ጫውጫውታ ክፈጥር እንተፈተነ ኣፍ ደገ ባሕሪ ክብል እንተፈተነ ኩናት ምስ ኤርትራ ክግበር ይፃዓር ኣሎ ኤርትራ ኣብ ውሽጥና ኣትያትና ኣላ ብላብላ ዝብል ዘሎ because he knows ስርዓት ናቱ ይወድቕ ከም ዘሎን ይእለ ከም ዘሎን ይዝርኢ ዘሎ ነዚ እናራኻ ከለኻ ድማ ኣብዚ እውን ከም ንሪኦ ዘለና ናይ ፋኖ እቲ ሓበራዊ ግንባር ዝንቀሳቐሶ ዘሎ ኣብዚ እውን ተመሳሳሊ killed or wounded ክሳብ ልዕሊ 650 ዝተቐተሉን ዝቆሰሉን ከም ዘለው ዝተታሕዙ ድማ 418 ምስኡ ሓዊስካ ድማ ራዮት ፖሊስ ቶም ኣድማ ብተና ዝበሃሉን መለሻ ዝበሃሉን እዩ እቲ ኩናት ድማ በይ ከም ዝነበረ ጥቃ ባህረ ዳር ከም ዝተኻየደ 30 ኪሎ ሜትር ማለት እዩ ከምኡውን ሳውዝ ጎንደር ደቡብ ናይ ጎንደር ደብረ ታቦር ጋሽ ዝበሃሉ ዓድታት ማለት እዩ ዘገርም እዩ ፋኖ ንቅድሚት እዩ ዝኸይድ ዘሎ እዚ ዘረባ እንታይ ዝብል ዘረባ ኢና ብተደጋጋሚ ንሰምዕ ዘለና ብልጽግና ምስ ኤርትራ ስለተዋግአ ወይ ምስ ኤርትራ ምስ ተዋግአ ጥራይ ኣይኮነን ክፈርስ ምስ ኤርትራ ከይተዋግአ ክፈርስ ከም ዝኽእል ብዙሓት ሰባት ኣብ ሓደ መደምደምታ ክበፅሑ ክኢሎም ኣለዎ ብልጽግና ዕድመ ስልጣኑ ምስ ኤርትራ ብምውጋእ ጥራይ ወይ እውን ኣብ ናይ ሰሜን ኩናት ወይ ምስ ሱዳን ምስ ተዋግአ ጥራይ ኣይኮነን ክፍፀም ዝኽእል ኣብኡ ከይበፅሐ ክፈናጣሕ ከም ዝኽእል ፈሊጦም ኣለዎ ስለዚ እቶም ቀቢፀ ተስፋ ዘይብሎም ኣዳኸርቲ ናቱ ሙዳቁ ዘይተርፈሲ ናብ ኤርትራ ገፁ ዘይፍትን እዮም ዝብሉ ዘሎ መን እዮም ንሳቶም ከ ኣበይ ካኣትው እዮም ፅባሕ ንጎ ሕቡና ክብሉ ክንሪኦም ስለ ዝኾንና ካብ ብሕጂ ስምዕዎም እንታይ ይብሉ ኣለዉ ምናየው እኛ ኢትዮጵያውያን ባህላችን እስከሚሆን ድረስ ለጠመንጃ ቅርብ የሆነን እንትን የገባንበት ምክንያት አቀባዮች ብዙ ስላሉ ነው ከነዚህ አቀባዮች ዋነኛውና ማዕከሉ ደግሞ ዛሬ ኤርትራን የሚመራው መንግስት ነው ስለዚህ በአንድ ጠጠር ሁለት ወፍ ሊሆንልን ይችላል ብለን ብናስብስ ከማን ነው ፈቃድ የምንጠይቀው ገብቷል የባህር መውጫም ፈልገን በዚህ ጋር ያለውንም ሁሌ ካጋም እንደተጠጋ እንትን ሆነን እየደማን እንትን ከምንል ሪስፖንሲብል የሆነ ጋቨርንመንት አስመራ ላይ መጥቶ ምክንያቱም በግልህ ቢሆን ቤትህን ትቀይራለህ ሌላ ሰፈር ትከራያለህ ወዴትም በማንሄድ ሕጂ እንታይ ዝብል ዘሎ ኣብ ኢትዮጵያ ዘሎ ፀገም ንሓትሕድና ንባልዖ ዘለና ንሓትሕድና ንቃተሎ ዘለና ንኣሽሓት ዓመታት ቀፂሉ ዘሎ ወይ ናማይት ዓመታት ቀፂሉ ዘሎ ተርዲኦም ኣለኹም ብሰንኪ ኣብ ኤርትራ ዘሎ መራሒ ዝብል ዘሎ ይሄ ናይ ኤርትራ ፕሬዚደንት ቅድሚ 100 ዓመት ንሱ ነቶም ንኢትዮጵያ ቅድሚ 100 ዓመት እውን ከም ትባልዑ ዝገብረኩም ዝነበረ እዚ ኣብ ኤርትራ ዘሎ ፕሬዚደንት ድዩ how is that even possible ከመይ ጌርካ ሓንቲ ንእሽተይ ሃገር ኤርትራ ትማል ናፅነታ ዝረኸበት ገለ ኢልካ ክትንዕቕ ፀኒሕካ ግምጥል ኢልካ ድማ ኩሉ እቲ ኣብ ኢትዮጵያ ዝግበር ዘሎ 100 ሚልዮን ዶ ወላ ናይ 100 ሚልዮን ቢልዮን ቁጠባ ዘለና 130 ሚልዮን ህዝቢ ዶ ገሎ ትብሎ ፀናካ ከመይ ገይሩ ሓደ ሃገር 3 ሚልዮን ህዝቢ ኣለዎ ኢልኩም ትንዕቅዎ ክሳዕ ክንዱ ከባልዓኩም ክኢሉ so which one is it ድኹማት
ዓቕሚ ዘይብልኩም ተስፋ ዘይብልኩም ንዕርበትኩም ዝተዳለኹም ሃገር ዲኹም ወይስ እቲ ትሕስብዎ ንስኻትኩም ክትኣምንዎ ዘይከኣልኩም ምዕባለ ኣለና ክትብሉና ትፍትን እዩ እኔ ንሕና ተረዲና ኣሎ እንታይ ምዃንኩም ሕጂ ካልእ እንታይ ይብላ ኣሎ ኣብ ደገ ባሕሪ ዘለና በዚ ድማ ውሽጣዊ ፀገምና ዘጋደልና ዘሎ እዩ ስለዚ ብሓንቲ እምኒ ክልተ ዑፍ ክንገብር ከዘይንፍትን እዚ ማለት ድማ ኣብ ኤርትራ ወራራ ካይድና ባሕርና ነማልስ ነቲ መንግስቲ ድማ ንዓና መጋበርያ ክኾነና ዝኽእል ክንገብሮ ምስ ዘይንኽእል እዮም ዝብሉ ዘለዉ ንዑ ዝገብር እኮ ዓቕሚ ዘለዎ እዩ ከምዚ ከማኻ ንጎ ምሸትን መልሓሱ ወርዊሩ ብኣፍካ ተተኾንኩ ቅድሚ 2 ዓመት ኤርትራ ከም ትውረር ጌርካ እኮ ኢኻ 2 ዓመት ቅድሚ 2 ዓመት ገለ መፅኡ እዚ ንኤርትራ በቃ ወላ ሓንቲ ዓቕሚ የብላን ንበገስ ጥራይ ተወዲኡ ዘሎ ጌም እዩ እቲ ህዝቢ ከይዲ እዩ ሰራዊት ብላብላ ይብል ነይሩ what happened then ኤርትራ ሓያል ሃገር እዩ ሓያል ስለ ዝኾነ ንጎሆም ምሸትን ብዛዕባኡ ተህተፍትፉ ዘለኹም ኣብ ድቃስኩም ብር ምስ በልኩም ኤርትራ ስለ ትረኣየኩም ጽቡቕ ነገር ድማ ኤርትራ መሊሳ ክትሕየል እያ very sad for you ዝሕዝን እዩ ምክንያቱ ኤርትራ ደፈራርሳ ነጥቢ የብላ ወይ እውን ውሽጣዊ ቅልውላው የብላ እቲ ጽቡቕ ነገር ትገብርዎ ዘለኹም ድማ መሊስኩም ንባሕርና ንሉላውነትና ስለ ትደፍሩ ዘለኹም ዋላ እቲ ክቃወም ዝደሊ ዝነበረ ዋላ እውን መጋበርያ ናትኩም ክኸውን ዝሓስብ ዝነበረ ብጀካቶም ኣብ ላዕሊ ዝነበሩ ኩሉ ሰብ ገዲፍዎም ስለምንታይ ኤርትራዊ ኣብ መወዳእታ ሃገሩ ተገዲሱ እያ ናይ ፖለቲካ ሕቶታት ክህልዎ ይኽእል እዩ ናይ ቁጠባ ሕቶታት ክህልዎ ይኽእል እዩ ሃገሩ ምስ ሃለወት እያ ግን እንታይ ዋጋ ተኸፊሉላ ድማ ናይ ትማሊ ታሪክ ስለ ዝኾነ ዝርስዖ ኤርትራዊ የለን ስለዚ እዚኣቶም ዝገብሩልና ዘለው ንምንታይ እጁ ከም ዝብለኩም ዘለኹ ዝተራሰብ ዝበሎ ገለ ክትብል ሓደ ተራሰብ ኣይኮነን እንድዩ ካልኣይ እቲ ዕብዳን ናቶም ሃገሮም ትፈርስ ኣላ ንርኢ ኣለና ብኩሉ መንገዲ ዕብዳን ናቶም ኣበይ በፂሕ ኣሎ ግን ራይዎ በአሁኑ ወቅት ፈጣን የህዝብና ምጣኔ ሀብታዊ እድገት እያስመዘገቡ ካሉ የዓለም ሀገራት ተርታ ትጠቀሳለች። ታዲያ ኢትዮጵያ የአሰብና የምጽዋ ወደቦችን እየተጠቀመች ቢሆን ኖሮ ደግሞ በአካባቢዎቹ ሁለንተናዊ እድገት ላይና የምጣኔ ሀብታዊ እድገት ላይ ምን እንደሚፈጠር እንመልከት። መጀመሪያ ታርስት ትሪእዎ ኣለኹም አሰብና ምጽዋ አሰብን ባፅዕን እዮም ዝብል ታርስ ናቶ እጂ እንታይ ክገብሩ እዮም ዝፍትኑ ዘሎ በልፊ በቃ ዜሮ ሕሰባት እኮ የምነት ህዝቢ ኤርትራ ግን አገይን ፀላይኻ ይትንዓቅ ዝበሃልካ ኣነ ሲሪየስ ልኮስዳ ዝደሊ ዘረባያ ኢትዮጵያ ኤርትራን ናይ አሰብን ምጽዋዕን ትጥቀም ነይራ ንኤርትራ እንታይ መገበረትላ እዮም ዝብሉ ዘሎ ስምዖ ምስከ ላይክ ኢትዮጵያ ከኤርትራ ጋር በይፋ እስከተለያየችበት ጊዜ ድረስ ከ70 እስከ 90 በመቶ የሚሆነውን የንግድ እንቅስቃሴ የምትከውነው የአሰብን ወደብ በመጠቀም ነበር። ታዲያ ኢትዮጵያ ይህንን ወደብ እስካሁን ብትጠቀምበት ኖሮ የኢትዮጵያ የገቢና የወጪ ንግድ በከፍተኛ ሁኔታ በማደጉ ምክንያት የአሰብ ወደብ አሁን ካለው በእጥፍ የመስፋት እድል ይኖረው ነበር። የመሰረተ ልማትና የባቡር መንገድ ዝርጋታዎችም እዚህ ጋር ከግምት ውስጥ መግባት ይኖርባቸዋል። ሌላው ደግሞ አሰብ የቀጠናው የኃይል ምንጭ የመሆን እድሉም ከፍተኛ ነበር። ምክንያቱ ደግሞ በ1959 እጂ እንታይ ክብሉ እዮም ዝፍትኑ ዘለው ኤርትራ ካብ ናጽነታ ኣብቲ ግዜ ናጽነታ ኢትዮጵያ ካብ 7 ክሳብ 9 ናይ ወፃኢ ንውሽጢ ንደገን ትገብሮ ዝነበረት ወደባዊ ኣገልግሎት ብኤርትራ እያ ትገብሮ ነይራ ብኣሰብን ብምጽዋዕን እዮም ዝብሉ ዘሎ ትሪእዎ ኣለኹም ስእልታት ናይ ባፅኦም ዝገብሩ ዘለዉ ሕጂ ክሳብ ሽዑ እንተትቕፅል ነይራሲ ኤርትራ ኢትዮጵያ ክሳዕ ክንደይ ምረብሐት ነይራ ይብሉ እወ ምረብሐት ነይራ ኢትዮጵያ ብዙሕ ምረብሐት ነይራ ፀገምኩም ግን ኣብኡ ይኮነን ዘሎ ኤርትራ ሲንጋፖር ምኾነት ነይራ ያ ኤርትራ ሲንጋፖር ምኾነት ነይራ ስለዚ እሱ ይፀገምኩም እምበር ንስኻትኩም ክትረብሕዎም ዝኽእሉ እኳ ጠፊእና ኣይኮነን ወደባት ናይ ኤርትራን ናይ ኤርትራ ዓሰብን ብምጽዋዕን ባፅዕን ካልእ እንተተጠቂምኩም ክትረብሑን ክትምዕብሉ ከም ትኽእሉን ፅቡቅ ጌርና ኢና ንፈልጥ ምክንያቱ ኤርትራውያን ህርኩታት ሰባት እዮም ወደባትና ብግቡእ ክንሕዝ ንኽእል ዲስፕሊን ዘለዎ ህዝቢ ዘለና ኢና ስለዚ ንዓኻትኩም ነቲ ስራሕኩም ብዙሕ ስሉጥነት ክትረኽሙ ምኽኣልኩም ትፀገም ኣብ ሓንጎልኩም ዘሎ ፀገም ንሕና ክንምዕብል ኢና ክንህብትም ኢና ንሕና እንተ ሃብቲምና ድማ ድሕሪት ክተርፉ ወይ እውን ከምቲ ትብልዎ ዘለኹም ክትዛረቡ ይትኽእሉ እዮም ዛትስ ዋይ ኤርትራ ክትምዕብል ስለ ዘይትደልዮም ኤርትራ ዘይትሰርሑ እምበር ናይ ኤርትራ ወደባት ኤርትራ ስለ ዝኸልኣትኩም ኣይኮነን ኤርትራዊ ድማ ነዚያ ኢኻ ዝክር ዘለካ ባፅዕን ምጽዋዕን ምማዕበለ ነይሩ ይብሉና ወደባትና እንተሰርሕ ማዕበለ ነይሩ ግን ወደባትና ንኸይሰርሕ ጠጠው ኢሉ እምቢ ኢሉ ዘሎ ንስኹም ኢኹም እምቢ እንድሕር ኢልኩም ገንዘብኩም ይፀገም የለን ኤርትራ ብሓይሊ መፅኡ ንዑ ወደባትና ተጠቀሙልና ዝብለኩም የለን ምክንያቱ እቲ ዓሚል ገንዘቡ ሒዙ ኣሎ እቲ ዋና ድማ ንብረቱ ሒዙ ኣሎ
ኤርትራውያን ወደብና ኣለና መጽኦም ተጠቂምኩምሉ በትናይ ቢዝነስ ዕላማ ጽቡቕ ነይሩ እንተኾነ ንሕና ስለምንታይ ደይ መጽኣኹም ኢልና ምንን ክንብል ንብዕል ኣለና ጸገማት ኣለና ቁጠባዊ ሽግራት ኣለና እዚ ሽግራት እዚ ግን ዳርጋ መብዛሕቱ ካባይ ሓዊስካ ብሕጂ እውን ኣባኻትኩም ዝተጸግዐ መፍትሒ ክድለየሉ ከም ዘይብሉ እየ ዝኣምና ኤርትራ ሓንሳብን ሓዋሩን ካብ ኢትዮጵያ ናብ ካልእ ዓለም ክትጥምት ክትክእል ኣለዎ ናይ ኢትዮጵያ ክመጽእ ክእል ኸውን ብዝኾነ ይኹን መንገዲ ግን ስትራቴጂካዊ ረብሓናታ ምስ ኢትዮጵያ ክእሰር የብሉን ምክንያቱ at every stage weaponize ክገብርዎ ክእሉ እዮም ኣብ ዝኾነ ይኹን ደረጃ ከም መጻወድያ ገይሮም ንኤርትራ ከጥቅዑ ይኽእሉ እዮም ዝርእይዎ ዘለዉ ኤርትራ መማዕበለት ነይራ እዚ ሎሚ ጥዋዕዋዕ ኢላቶ ዘላ ይብሉ ካብን ኣቡ ከማና መስጊነ እዮም ጽቡቕ ስእሊ ናይ ባፅዕ ክጥቀሙ ምኻሎም ምክንያቱ ኩሉ ግዜ እቲ ሕማቅ ክፋል ናይ ባፅዕ እዮም ዝጥቀሙ ንፕሮፓጋንዳ ክጠቕሞም ኤርትራውያን ይኣይ ዝርእይዎም ዘለዉ እሞ በዚ ናይ ተልመደን ፖለቲካ ናቶም ክደናገሩ ዝኽእሉ እዩ ዝመስሎም ዘሎ ኤርትራዊ ግን ርእዩ ብግምጣል እዩ ዘንብቦ ንዑና ንገብር ዘለና ንስኻትኩም ተሓስብዎ ዘለኹም ኤርትራውያን ሕፅበት ኣእምሮ ክግበረሉ ተስፋ ንክቆርፅ እሞ ንዑ ኢትዮጵያ ምፅእ ክብለኩም ና ከምኡ ዝብለኩም ሰብ የለን because we know ኣብቲ ገባሕርና ክትጥቀምሉ ዝኸልከለኩም የለን ኣግማልኩም ኣስትዩ ወይልኩም ዝሓንገትኩም ንስኹም ኢኹም ትማል ድማ 2018 ንስራሕ ክፉት ንክኸውን ብህፁእ ስራሕ ንክጅመር ኣብ ዝተሓሰበ ንዕና ሓይሊ ባሕሪ እምበር ወደባዊ ኣገልግሎት ዳጅቡቲ ደየብልናን ኢልኩም ዝሓንገትኩም ንስኹም ኢኹም ስለዚ እዚኣ እውን ኣስተውዒልካ ምርኣይ መድልያ እዩ ስለዚ ብዙሕ ዓይነት ፕሮፓጋንዳ እንዲዮም ፈንዮምልና ደለዉ ነዚ ኣስተውዒልካ ምርኣይ የድሊ ንሳቶም ኣብ ከምዚ ዓይነት ዓጀውጀው እዮም ወዲቖም ዘለዉ እንተትፋኖ ዝገብሮም ዘሎ ግን ጽቡቕ ገይረ ክርየኩም እየ ሓንቲ ኣነ ደስ ዝበለትኒ ዘረባ ምናልባት እዚኣ ክትበፅሖም ትኽእል ትኸውን ሰሙን ደም አገር የሌባ አገር የከሃዲ አገር ሌሎችም ደግሞ የገዳይ የነፍሰ ገዳይ አገር የደም አገር ተመባል ነበረባት ኢትዮጵያ ማለት ነው። እንግዲህ እንደምታዩት ማለት ነው የምቀኛ አገር የሸረኛ አገር የአስማተኛ የጠንቋይ አገር ሆናለች ኢትዮጵያ ሀገራችን ማለት ነው። ቤተክርስቲያናችን ጭምር ማለት ነው። አነ እንታይ ብምንታይ ምክንያት ከም ይብላ ኣሎ ከም ንሪኦ ዘለና ኢትዮጵያ እንታይ ዓይነት ሃገር እያ ዝብላ ዘሎ እዚኣ ቀታሊት ዓማፂት ናይ ደም ሃገር ናይ ሰረቕቲ ሃገር ናይ ጠላማት ሃገር ናይ ክሓቲ ሃገር እናበለ ዝገልፃ ዘሎ ካብ ሓቂ ብዙሕ ዝረሓቐ ይመስለንን ስለዚ ኣብ ኢትዮጵያ ዳርጋ ናይ ሞራል ምዕሳው ከም ዘጋጠሞም ምምሽማሽ ናይ ሞራላዊ ውድቀት ኣጋጢሞ ከም ዘሎ መንፈሳዊ ምንቁልቋል ኣጋጢሞ ከም ዘሎ ከም ድማ እቲ ሃገር ኩሉ መዳያዊ ፀገም ኣጋጢምዋ ዘሎ እዚ ድማ ኣብይ ኣሕመድን ብልፅግናን ድማ ነቲ ዘሎ ኩነታት መሊሱ እዩ ዘንቆልቁሎ ዘሎ ዳትስ ዋይ እንታይ ዓይነት መንእሰያት ኣፍርዮም ኣለዉ እያ ዝብሉ ዘሎ እዚኣቶም እዮም ቶም መንእሰያት ናቶም ጎረባብትኻ ምፍላጥ እውን ኣገዳሲ ክኸውን ስለ ዝኽእል was this video أنا كوا نمسحه خطكم لي لين بربقعونا يكون عن مسمع يدا ፍጹም ሰላማዊ መንገድ ነው አሰብን ማግኘት አለብኝ ብሎ እየሰራ ያለው ያደርገዋል የሚል እምነትም አለኝ ምክንያቱም ጠቅላይ ሚኒስትር ዶክተር አብይ አህመድ የዓለም ሕዝብ ተስማምቶ የሰላም ሰው ብሎ የሸለማቸው ሰው ናቸው ያደርጉታል እኔ ግን የአብይ አህመድ ጭንቅላት የላቀና የረቀቀ ስለሆነ የሚያይበትና የሚሄድበት መንገድ ያደገ ስለሆነ እነኚህ ካነበቡም ከጻፉም አመታትን ያስቆጠሩ ኋላ ቀሮች ይረዳሉ የሚል እምነት የለኝም ጠመንጃ ነው የሚወዱት በጠመንጃ ይገኛል ማለት خلاص زيت أبي أحمد أزيو بلح أرحي وزت مت سمارت ስለዝኾነ ነትንሱ ዝሓስቦ ዘሎ ናይ ወደባዊ ኣገልግሎትን ሽርክነትን ክርድዎ ይኽእሉ እዮም ዝብል እምነት የብለይን ይብላሉ እዚኣቶም እዮም ቶም ኣብይ ኣሕመድ ደገፍቲ ናቱ ስለዚ ነዚኣቶም ሰሚዕካ ጥሪልካ ናብ ካልእካ መኻጥራ እዩ ኣብዚ ሓለፈ እዋን ሓንቲ ነገር ክትዘውር ርኢናን ሰሚዕና ነርና ባይ ዘ ወይ ኣብይ ኣሕመድ መጃሃር ናቱ እንታይ ነይሩ ኢና ኢልና ድሮናት ወል ድሮናት ንዑት ራይ ይህ የምታዩት የድሮን ቴክኖሎጂ በአፋብን ሸዋ ጠቅላይ ግዛት እዝ በራስ አቅም ያለማንም እገዛ የተሰራ የካማካዚን ድሮን ነው እነዚህን ድሮኖች استريوا ዘለኹም ኣብይ ፋኖ ብድሮን ገይሮም ዝገበርዎ መጥቃዕቲና ንርኢ ዘለና እዚ ኣብ ሓደ ቦታ በዘን ኬሚካዚ ዝበሃላ ወይ እውን ከይደን ክትኮሳ ዝኽእላ ድሮናት ማለት እዩ ፋኖ ኣምሓራ ንብልፅግና ይሃርመሎ ጥራይ ዘይኮነስ ኢቨን ፊልም ገይሮም ነቲ ጉዳይ ማለት እዩ ስለዚ ኢትስ ሪሊ ኢንትረስቲንግ ኣብዚ እውን እንታይ ኢሉ ፅሒፉ ነይሩ ሓደ ሰብ እንታይ ኢሉ ፅሒፍዎ ነይሩ መስለኩም ነዚ ኣምሓራ ፋኖ እቲ ዩናይትድ ግንባር ናቱ ማለት እዩ forces have begun using FPV
drones for the first time in the clash in northern ኣብቲ ናይ ሰሜን ኢትዮጵያ ዘሎ ኩናት ንመጀመርያ ግዜ ድሮናት ክጥቀሙ ብፍላይ እዚ FPV ዝበሃል ክጥቀሙ ከም ዝጀመሩን these drones are being used for both ንስለያዊ ሓበሬታ ንምርካብ ከምኡ ድማ ንመጥቃዕቲ ንምግባር ይጥቀሙሉ ከም ዘለዉ ዝንገር ዘሎ ጎኑ ጎኑ ካልእ እውን ዝንገር ዘሎ እውን ኣሎ ብሱዳን እቲ ናይ ድሮናት ጌም እናቐፀለ ይኸይድ ስለ ዘሎ ብልፅግና በይኑ ጥራይ ድሮን ዝፈልጥ ዝመስሎ ነይሩ ስምዕዎም ኣብዚ እውን ባይ ድሮን ኢትዮጵያ ከም ዝወቅዑ ገሊፆም ኣብ ሱዳን ዝርከቡ ሓይልታት ጽምዶ ካብ ኢትዮጵያ ዝተበገሰት ኣብ ልዕሊ ሰራዊት ሱዳንን መጻምዱ ሓይልታትን ክተጥቅዕ ኣብ ልኡኽ ኣብ ዝነበረትሉ ብሚሳኤል መከላኸሊ ኣየር ወቂዖም ከም ዘውድቑ ሓቢሮም ዕጡቃት ሓይልታት ሱዳንን መሻርክቶምን ኣብ ልዕሊ ከተማ አልዑበይድ ኣብ ሰሜን ኮርዶፋን ኣብ ሰማይ ናይ ምልሻታት ሓይልታት ቁልጡፍ ደገፍ RSF ዝኾነት ሰብ ኣልቦ ነፋሪት ከውድቑ ክኢሎም እዮም ሓይልታት ምክልኻል ኣየር ሱዳን ንሓንቲ ናይ ሓይሊ ኣየር ኢትዮጵያ ዝኾነት ድሮን እዩ ኣብ ሰማያት ዞባ ኮርዶፋን ዕኒዋ ዘሎ እታ ዝዓነወት ድሮን ካብ ኢትዮጵያ ተበጊሳ ንRSF ደገፍ ክትገብር እያ ተወቂዓ ዘላ እዚ ከምዚ ኢሉ እንከሎ ድማ እቲ ሰራዊት ሱዳን ዝመርሕ ዘሎ ጀነራል ዓብደልፈታሕ አልቡርሃን ሰራዊት ሱዳን ምስ እስላማውያን ጉጅለታት ርክብ ከም ዘይብሉ ሓቢሩ ወተሃደራዊ ሓላፊ ሱዳን ዓብደልፈታሕ አልቡርሃን ትማልሶኒ ኣብ ልዕሊ ሱዳን እስላማውያን ውድባት ሱዳን ዝተዋሃበ ግብረ ሽበራዊ ስያመ ኣሜሪካ ኣብ ግብሪ ምስ ወዓለ ዕጡቃት ሓይልታት ምስ ዝፈረሰ ሃገራዊ ኮንግረስ ፓርቲ ማሕበር ኣሕዋት እስላምን ሓዊሱ ምስ ፖለቲካዊ ጉጅለታት ዝኾኑ ርክብ ከም ዘይብሉ ነፂግዎሎ እዚ ርእቶታት ድሕረቲ ኣብ ኢማራት ዓረብ ዝመደበሩ ስካይ ኒውስ አልዓረቢያ ዝተመሓላለፈካ ተዓብ ቪድዮ ኮይኑ ሓላፊ ቤት ምክሪ ሹራ NCP ነበር ዑስማን መሐመድ ዩሱፍ ኪብር ዝሓዘ እዩ ኣብ ተንቀሳቐስታት ጽምዶ ከም ትሪእዎ ዘለኹም ብልጽግና እንትርፎ ተስፋ ዘቑርጥ ዜና ጽቡቕ ዜና ይጋጥሞ የለን ስለዚ ፋኖ በዚ ዓይነት ናይ ድሮናት ዓቕሚ ክኸይድ ተጀሚሩ ካብ ሓሊፎም ድማ ባዕሎም ዝሰርሕዎ ዘለዉ ኣብዚ እውን ሰምዕዎ ፀኒሕኩም ኢኹም ላለፉት 3 ዓመታት ናይ ጎጃም ፋኖ ይመስለኒ በዓላቶም ድሮን ሰሪሖም ናብ መጥቃዕቲ ገጾም በቂዖም ከም ዘለዉ ነዚ ድማ ካብ ቅድሚ 2 ዓመት ኣቢሎም ይጥቀሙሉ ከም ዝነበሩ ግን ንከይፍለጡ ኢሎም ይነግሩ ከም ዘይነበሩ ዝንገር ዘሎ ዝኻንታይ ዘርእየካ ሓደ ቃልሲ ካብ ህዝቢ ዝብገዝቲ ኮይኑ ኩሉ ግዜ ክሬቲቪቲ ኣለዎ ፈጠራውነት ኣለዎ ንክዕወት ድማ ኩሉ ነገር ይዝገብር ኩሉ ነገር ክገብር ይኽእል እዩ እቲ ውፅኢት ድማ እዚ ሕጂ ንሪኦ ዘለና ኣካይዳ ናይ ፋኖ ኢና ንሪኦ ዘለና ካብዚ ሕጂ ንድሓር እቲ ሞመንትም ነቶም ንብልጽግና ነገራት እናኸፍኦ ክኸይድ እዩ ኣብዚ ራእዩ የአማራ ክልል ፖሊስ ናይ ፖሊስ መኪኖም ይተሓዝ ናይ ዕድማ ብተና ዝበልዎ ነገር ይተሓዝ እቲ ፋኖ ዝበሃል ድማ ከም ዝትሪእዎ ዘሎ መዓት ብረት ረክብ ብኡ ገይሩ የስፋሕፍሕ ኣሚን ናይ ብልጽግና መዓልታት ዝቁፀር እዩ ክበሃል ከሎ መግናን ጥራይ ኣይኮነን ኣብ ልዕሊ እዚ ኩሉ ድማ እቲ ናይ ቁጠባ ፅንኢልና ክንሪኦ ኢና ስለዚ እቲ ጉዳይ ካብ ግዜ ናብ ግዜ እናተበላሸወ ይኸይድ ከም ዘሎን ኣብይ ኣሕመድ ድማ ምስ ኤርትራ ክዋጋ ጥራይ ደይኮነስ ምስ ኤርትራ ከይተበገሶ ከሎ ኢዱ ናይ ምሃብ ወይ እውን ካብቲ ሃገር ጠቕሊሉ ንምኻድ ዘሎ ተኽእሎ ዓብ ምዃኑ እዩ ዝንገር ዘሎ ስለዚ ኣነ ብናተይ ርእቶ እዚ ኣብ ቀርኒ ኣፍሪቃ ኣጋጢሙ ዘሎ ኩነታት እዚ ናብ ማእከላዊ ምብራቅ ኣጋጢሙ ዘሎ ኩነታት ብፍላይ ኣብ ልዕሊ እቲ ኢማራት ዝበሃል ሃገር ዝወርድ ዘሎ ከምኡውን ኣብ ልዕሊ እስራኤል ዝወርድ ዘሎ ኩነታት ነዚ ሃጓፍ እዚ ኤርትራ ተጠቒማ ዘድሊ ስጉምቲ ክትወስን ተትኽእል it would be really good ናይ ብሓቂ ጽቡቕ ነገር ክኸውን ምኻለ ዝብል እምነት ኣለኒ ኤርትራ ኩናት ክትእውጅ ውግእ ክትገብር ገለ ድሌትን ባህግን የብለና ናይ ምዕባለን ግስጋሰን ኤርትራ እየ ዝደሊ ግን እቲ ጉዳይ ድማ እዚ ብልጽግና ዝበሃል ዳግማይ ህይወት ንኽረክብ ከም ብሓድሽ ንክወዳደብ ነዚ ሕጂ ዘለዎ ፈተና ንኽሰግር ዕድል ክወሃበ የብሉን ባህላ ያነ ስለዚ ከም ትሪእዎ ዘለኹም ፋኖ ነቲ ዝዓበየ ክፋል ናይቲ ስራሕ ሰሪሖም ኣለዉ ህወሓት ነቲ ተሪፉ ደሎ ክገብሮ ይኽእል እዩ ሸነ እውን ነቲ ካልእ ገይርዎ ኣሎ ስለዚ ኮኦርዲኔትድ ዝኾነ መጥቃዕትን ውሳነን ጥራይ ዘድልዮ ካብኡ ንድሓር ዳርጋ the job is half done ይብልዎ እቲ ስራሕሲ እቲ ዕዮሲ ፍርቂ ተሰሪሑ ዘሎ እዩ ንምፍፃሙ ጥራይ ስጉምቲ ምውሳድ እዩ ዘድሊ So this is going to be another very interesting development ምስ ግዜ እናስተውዓልናሉ ክንከይድ ዘለና እናራና ክንከይድ ዘለና ኢና ሓንቲ ካልአይቲ ለንቀነ ኣገዳሲ ዘረባ ካብ ትግራይ ዝመፀት ክበኩም እየ ከም ብሓዱሽ ከም ዝተራእየ ተገሊጹ ፍልፍላት ሓበሬታና ካብ ውሽጢ ትግራይ ከም ዝረጋገጽዎ ኣሃዱታት ሻዕብያ ኣብ ዞባ ምብራቕ ትግራይ ብመኪና እናተንቀሳቐሳ ተራእየን ኣለዋ ቅድሚ ወርሒ ሰራዊት ኤርትራ ብዝተፈላለዩ ኣንፈታት ገይሩ ክሳብ መቐለ ዓብዪ ዓዲ ከም ዝኣተወ ዘመልክቱ ፀብፀባት ወፂኦም ምንባሮም ዝዝከር እዩ ኢትዮጵያ ኢንሳይደር ኣብ ዝሓለፈ ወርሒ ኣብ
መቸም ሰራዊትና ኤርትራ ኣብ ውሽጢ ትግራይ ተራዩ ኣብ ርእሶም ስለ ዘሎ ይመስለኒ ኣብ ውሽጢ ትግራይ ዘለምበሳ ብዓዲግራት ብጋልእ ተራዩ ዝብል መኪናታት ዝሰኣሉ ናይ ብልፅግና ካድረታት ሸር ክብልዎ ቀኒዮም እዮም ዝሓድሽ ኣይኮነን እንተኾነ ኣብዚያ ዝተገበረት ኢንተርቪው ከስማዓኩም እየ መልሲ ናይዚያ ክኸውን ዝኽእል ስለ ዝኾነ With this circumstance that we are discussing at the moment, there is a risk of renewed conflict. We are on edge. The world is on edge. A lot of political analysts are predicting that there is going to be a return to the conflict because of the, back-to-back conversation and the political tensions that are happening. How serious do you think is that risk of renewed conflict? When you've been there, there are also reports of Eritrean forces that are still roaming inside Tigray, deep inside. You were there on. ወገን ብሕፅር ዝበለ ባክግራውንድ ክበኩም እቲ ምስ ትግራይ ርክብ ዘለዎ ወይ ናይ ትግራይ ወገን ዝኾነ ሚድያ ወላ ቀንዲ ፀላኢ ናይ ኤርትራ ይኹን ይምበር ኣብይ ኣሕመድ ዝገብሮ ዘሎ ጉዳይ መመሊሱ ምስ ኤርትራ ዘለዎ ኣብ ኤርትራ ዘለዎ መርገፂ እናቀየሩ ንክመፁ ይግደድ ኣለዉ ብሰንኪቲ ብልፅግና ዝገብሮ ዘሎ ውሳነታትን ኣካይዳን ኤርትራ ድሕሪ ውዕል ፕሪቶሪያ ካብ ኢትዮጵያ ካብ ትግራይ ተኣልያ ዘላ ስለዚ ኣብ ትግራይ ዝወርድ ዘሎ ግፍዒ እዚ ጻዕዳ ኢንዲፔንደንት ሪሰርቸር እዮም ዝብሉ ኣብ ትግራይ ዘጋጥም ዘሎ ስቃይ ብዙሕ ተዛሪብ ኣሎ ብልፅግና ዝፈጥሮ ዘሎ ስቃይ ድሕሪ ውዕል ፕሪቶሪያ ጥራይሲ ኣዝዩ ከቢድ ምዃኑ ሕጂ ድማ ሰሜን ኢትዮጵያ ወይ እውን ትግራይ ኩናት ክግበር ይኽእል እዩ ዓበ ኩናት ክጅመር ይኽእል እዩ ዝብል ጎስጓስን ዘረባን ይቕፅል ኣሎ ሕሉፍ ሓሊፎም እውን ወታደራት ናይ ኤርትራ ኣብ ውሽጢ ትግራይ ይረኣዩ ኣለዉ ኣብ ዛላምበሳዲ ኣብ ካልእ ይረኣዩ ኣለዉ ይበሃሉ ኩነታት ናይ ኩናት ወይ እውን ሪስክ ናይ ኩናት ኣብ ከመይ ደረጃ በፂሑ ሌላ ተሓቶ እዚ ናይ ኤርትራ ደጋፊ ወይ እውን ናይ ኤርትራ ፀቅዒ ኣይኮኑን ክልቲኦም መልሲ ግን ስምዕዎ How serious this risk of return to a conflict is based on your conversation with the Tigrayans, with the political elite, if you did have one, Duke? Yeah, it is. Nobody in Tigray was saying this would be a good thing. Even when I was there when the conflict started, just on a very low level in these isolated areas in the Northwest Zone. Even when it looked like things were going well, when they were taking land for the Tigrayans, people were still saying, no, this is not a good idea. People do not want any more war. And I've heard reports of ኣብ ትግራይ ማንም ሰብ ኩናት ዝደሊ ሰብ የለን ኩሉ ሰብ ዘይገድስ ኣብ ምንታይ ኩነታት ኣሎ ኩናት ኣይደልን እዩ ዘሎ ኦኬ ርዱእ ታኻለይቲ ነጥቢ Eritrean soldiers in places like Zalambesa. I was in Zalambesa, and they were saying that there were positions along the major roads. Well, there's not a lot of major roads, and I was driving all over Zalambesa looking for water pumps, and I didn't see any Eritrean soldiers, and believe me, I would have noticed, I think. But so that is very concerning when people are running with an anonymous source from the Ethiopian military saying that there's Eritrean soldiers in places where I didn't even see the Ethiopian military presence. I don't know how they would know. But this is the thing, is that it's an open border almost. They don't have any security. When the lights go out, when the sun goes down, they don't have electricity for lights. They have no idea who's going through the border. ሕጂ እንታይ ዝብል ዘሎ ብሕፅር ዝበለ ሰራዊት ናይ ኢትዮጵያ ሰራዊት ናይ ኤርትራ ኣብ ዛላምበሳ ነይራኹን ኢሉ ማለት እቲ ፅርግያ ይኹን ካልኦት ትሕተ ቅርፂ ናይ ዛላምበሳ ርዱእ ነገር እዩ ብዙሕ ነገር ዘለዎ ኣይኮነን ቦ ይንቀሳቐስ ነይረ ወታደር ናይ ኤርትራ ዝረኣኽዎ ነገር የብለይን ይብላ ኣሎ ከመይ ገይሮም እዮም ዝርእይዎም ዘለዉ ስለዚ ምንጮም ዘይፍለጥ ሽሞም ዘይጥቀሱ ሓይልታት ናጠቐስካ ነገራት ከም ዘለዎ ጌርካ ምዝራብ እዚ ሓደ ካብቲ ነቲ ኩነታት ዘጋድድ ዘሎ ከም ዝኾነ እዩ ዝነግር እዚ ማለት እንታይ ማለት እዩ ዝኾነ ይኹን ወታደር ናይ ኤርትራ ኣብ ትግራይ ኣትዩ ኣሎ ዝበሃል ዘሎ ሸፈጥ ድራማ ሓሶት ምዃኑ የነፅር ኣሎ እዚ እውን ነፍሲ ዝኻለዩ ነዚ እዚኣ ኢንተርቪው እዚኣ ብዛዕባ ትግራይ እንድያ ቀንዳ ኣብ ትግራይ ዝወርድ ዘሎ ባጀት ብምሕፃር መድሃኒት ብምሕፃር ገንዘብ ብምሕፃር ደሞዝ ናይ ጋዜጠኛታት ብምሕፃር ንትግራይ ንምብርካኽ ኩሉ ዓይነት ገበኒ ዝፍፅም ዘሎ ብልፅግና ነዚ ተረዲዮም ኣንፃሩ ጠጠው ክብሉ ዘይምኻሎም ድማ ዘገርምን ዘስደምምን ምዃኑ እዩ ዝነግር ዘሎ ሕጂ ንቐፅላ ንእሽተይ ክንቀይራ ኢና ናበይ ናብቲ ኣብ ከባቢና ኣብቲ ናይ ማእከላይ ምብራቅ ምስኡ ዝተሓሓዝ ነገር ስለ ዘለዎ እስከ ናብ ገፅና ከነስግሮ ኢና ለንቀነ ክልተ ሓደሽቲ ኣብዚ ኣንተ በዘይገለፅክልኩም ክልተ ኣገደስቲ ምዕባለታት ኣለዋ ሓደ በዚ ናይ ብልፅግና ንጀምር
አረብ ኤምሬቶች ከኢራን የተከፈተባትን ጥቃት ለመከላከል በምትወስደው እርምጃ ኢትዮጵያ ከጎኗ ትቆማለች ሲሉ አብይ አህመድ ገለጹ። ጠቅላይ ሚኒስትሩ ከቀናት በፊት ሄደው የጎበኟቸውና ወንድሜ የሚሏቸው መሐመድ ቢን ዛይድን በስልክ በድጋሚ ደውለው አነጋግሯል። ኩል ባወጡት መግለጫ አብይ ደወለልኝ፣ በመካከለኛው ምስራቅ ስላለው ወታደራዊ ውጥረት መጨመር እንደዚሁም የሁኔታ በክልላዊና ዓለም አቀፋዊ ሰላምና ደህንነት ጉዳዮች ላይ ስለሚያስከትለው ከባድ መዘዝም አነጋግሮኛል፣ ኢራንንም አውግዟል ብለዋል። ኢራን በተባበሩት አረብ ኤምሬቶችና በሌሎች አካባቢው ሀገራት ላይ የምታደርሰውን ጥቃት በተደጋጋሚ አውግዘዋል ያለው የመሐመድ ቢን ዛይድ አገዛዝ ድርጊቱም የሀገሪቱ ሉዓላዊነት ከም ትሪእዎ ዘለኹም አብይ አሕመድ ድሕሪ 3 መዓልቲ ዲ 2 መዓልቲ ካብ ኢማራት ምምላሱ መቸም ፕሮፌሰር መሐመድ ሐሰን ጽቡቅ ጌርና አብይ አሕመድ ንግሆ ካብ ዓራቱ ምስተንሰ ገጹ ከይተሓፀበ ስኑ ከይተሓፀበ ክዳኑ ከይቀየረ ni imarat dawilu kami hadir ka goitay Sheikh Mohammed Zaid al-Nahyan ana ጽቡቅ hadira mzbalo shu'u yisruhu zገብር ኢልዎ ማለት እዩ ህይወቱ አብይት ኢማራት ከም ዘላ ጽቡቅ ጌር ይፈልጥ ስልጣኑ ህይወቱ ኩላ አብይዶም የዘላ ስለዚ ኣብ ልዕሊ ኢማራት ዝወርድ ዘሎ ድሮናት ኣብ ነፍሱ ከም ዝወርድ ዘሎ እዩ ኣብ ልዕሊ ቤተ መንግስቱ ይወርድ ከም ዘሎ እዩ ኣብ ልዕሊ ስልጣኑ ኮረሽኡን ይወርድ ከም ዘሎ ስለዝኾነ ንግሆ ተንስዩ ድውል ኣሎ ጥራይ ነዚያ بوقع دويله لايلو معبتيلو سلازي نغير ينبر ابي احمد ملو ابي امارات تصقيو زخيد زلو وطبعاته ابي امارات تصقيو لقبل هيكلني قالوتوني تقوم والله هلاوناتو سلطانو مصايناتو ولا ون كاف سلطان مستغلفه ابي امارات زمركوسي ذاتس واي دمان ابي احمد ناي امارات غداي كمطن لعلك حمما زخل كمطن لعلي مغنياتو ايفن مهدميتناتو نسا بلان بي ناتو سا سلازي كان نغير كاب حجي شبدبت كبر مالتي دحري ኢትዮጵያ ፋሕፋሕ ኢላትሉ ናብ ኢማራት ይክመለስ ስለምንታይ ከናብ ኢማራት ክመለስ ሓስባሉ ድሕሪ ኢልኩም because it is very easy for him ናብ ኢማራት ድሕሪ ከይዱ እንታይ ክገብርዎ ይኽእሉ ኢማራት ስትራቴጂ ናታ ስለ ዝፈልጥ እዩ ኢማራት ስትራቴጂ ናታ ንቀርኒ አፍሪካ ኣብ ምፍልላይ ኣብ ምንቋት ዓብይ ኣጀንዳ ትፃወት ዘላ ሃገር ስለ ዝኾነት ልክዕ ከምቲ ዳዕመ ሰሪዕ ሕሜቲ ሓደ ዕጡቅ ጉጅለ ጌራ ኣብ ሱዳን ኮፍ ኣቢላ ተንብሮ ዘላ ከምኡ ክገብር ኣብ ፖለቲካ ናይ ኢትዮጵያ ንክፃወት ዕድል ክፈጥረሉ ትኽእል እያ ብሽም ኦሮሞ ዲክመፅእ ብሽም ካልኦት ዲክመፅእ ኣብቲ ፖለቲካ ናይ ኢትዮጵያ ንክፃወቱን ኢማራት እንተላ ምስ ጥራይ ክኸውን ዝኽእል እዚ ግን ኢማራት ዝበሃል ከም ቀደሙ ቁጠባናቱን ሃገሩ እንተሎ እዩ ኢማራት ዝቃፀል እንተሎ ንዑ ብፍሉይ ከትሕንሉ ዝኽእሉ ኣብነት ክህልዎም ኣይክእልን እዩ right now ንሪኦ ዘለና ኢማራት ንባዕሉ ከቢድ ዝኾነ ፈተናን ስቃይን ኣትዩ ከም ዘሎ እዩ ዝንገር ዘሎ ስለዚ in that kind of situation ብፍሉይ ንዑ ከትሕንዎ ዝጎይብሉ ምክንያት ክህልዎም ኣይኮነን ስለዚ እቲ ኩነታት ንባዕላቶም ኣብ ዝቃፀልሉ ዘለው ኤነርጂ ናቶምን ቁጠባ ናቶምን ኣብ ድኽዑ ዝኾነሉ ዘሎ ግዜ ብፍሉይ ንዑ ንምድሓን መፂኦም ክጓየሉ ዝኽእሉ ጉዳይ የለን ሕጂ ክልተ ነገር ከረየኩም እየ ኣብ ከባቢና ሓደ ነገር ዝበሃል ዘሎ ከስማዓኩም አንተበውና ሪየኩም ነረ ኣብዚያ መዚያ ስምዑዋ capacity, but that doesn't compare to the nearly 20 million barrels that usually pass through is the Habshalf of Oman. However, this capacity of 1% less could be of importance. The Kirkuk Ceyhan oil field ኣብዚ ነቲ ናይ ዕዳጋ ዘሎ ፀገም ንምፍኳስ ስዑድያ በዚ መንገዲ ዝገይራ ገለ ነዳዲ ናብ ዕዳጋ ክሳብ 7 ሚሊዮን በርሚል ንመዓልቲ ከተንቀሳቀስ ከም ትኽእል ዝነበረት እዩ ዝንገር ዘሎ እንትኾነ ሓድሽ ሓበሬታ ወፂኡ ዘሎ ዝስምዕዎ reported on this in previous iterations. Ansar Allah, if Ansar Allah, the Houthis of Yemen, if they decide to enter this war, and some senior members of their political bureau have indicated this week that they're discussing a 0 hour, meaning a day when they do get involved, you could see the Ansar Allah also launching missiles at Israel, which is not as big of a deal as the next thing I'm going to say, which is that they could also blockade the Red Sea. One of the things that's happening right now is that there's a huge armada of oil tankers that are going up the western Saudi coast, and they're loading oil on, and then they have to go back down through the straits that pass directly near the coastal waters of Yemen. If the Yemeni forces under Ansar Allah decide the U.S. ceasefire is done as a result of this, and they start attacking those ships, considering them aiding and abetting or connected to this war, then that's a whole other front that's opened up. And እንታዮም ዝብሉ ዘለው ኣዝያ ኣገዳሲ ሓበሬታ ኢና ንሰምዕ ዘለና መቸም ኣብዚ ፀወታ ናይ ፖለቲካ ዘሎ ናይ ቀይ ባሕሪ ብዙሕ ነገር እንዲና ንሰምዕን ዘለና ሓደ ካብቲ ኣብዚ እዋን እዚ ዝረአ ዘሎ ኣንሰር አላህ ወይ እውን ሑቲ ዝበሃል ኣብ ከባቢና ዘሎ ክሳብ ሕጂ ኣክቲቪቲ ናቱ ኣይርአየን ኣሎ ስለዚ
እቲ ሑቲ ዝበሃል activity ናቱ ምስ ጀመረ ወይ እውን ስርሑ ክጅምር ምስ ጀመረ there is going to be one thing that's going to be obviously clear ንሱ ሑቲ ነቲ ቀይ ባሕሪ እንተለኪትዎ ሑቲ ስርሑ ናይ 0 ሰዓት ኣይኸለን አለ ይብላሉ ናይ 0 ሰዓት አኺሉ ነቲ ናይ ስዑድያ ዝወፁ ዘሎ ነዳዲ እንተለኪትዎ ደን ናይ ቁጠባ ናይ ዓለምና ናይ ነዳዲ ዓለምና ኣብ ዝገደደ ዓዘቕቲ ክኣቱ ከም ዝኽእል ይዝንገር ዘሎ እዚ እቲ ቅድመ ኩነት ዝነበረ እቲ ናይ ክርፍስ ኩናት ዝግበረሉ ዘሎ ወይ እውን ናይ ፅልዋ ኩናት ዝካየደሉ ዘሎ ቦታ ኣበይ እንድሕር ኢልካ እቶም ሚድል ኢስተርን ወይ ከዓ እቶም ናይ ዓረብ ድዩ ናይ ሪጅናል ፓወርስ ዝዋግኡሉ ዘሎ ባይታ መነመን እዮም እንድሕር ኢልካ ኤርትራ ሱዳን ሶማልያ የመን እዚኣቶም ኤርትራ ንኣብነት ምስ ስዑድያ ኣላ ትብል ግን ኤርትራ ብቐሊሉ ክትቅይር ትኽእል እያ መርገፂ ብካልእ ዘራርባ እቶም ኢዶም ሂቦም ዘለው ብልፅግና ንኣብነት ኢዱ ሂቡ ዘሎ እዩ ብልፅግና ምስ ኢማራት ኣትዩ ዘሎ እዩ ስለዚ እስራኤል ድማ ኣለዎ ጎኑ እቲ ህንዲ ዝበሃል ኣላያንስ እውን ይኣቱ ኣላቦ እቲኣቶም ድማ ስዑድያ ግብፂ ቱርኪ ከምኡ ድማ ፓኪስታን እዚኣቶም ኮንፈርም ዝኾኑ ኣላያንስ ዘለዎም ኮይኖም ዘለዎ እዮም ስለዚ ናይዚኦም ሓይልታት ኣካይዳ ምስቲ ኣብ ኢራን ዝግበር ዘሎ ኩናት እቲ ዳይናሚክስ ናበይ ክኸይድ ኢማራት ክሳብ ሕጂ ካብ ኣሜሪካን ካብ እስራኤልን መነቕ ክትብል ከም ዘይትደሊ ዝንገር ዘሎ ስዑድያ ኸ እንታይ ክኸውን ናይ ስዑድያ ዕጫ ብፍላይ ሑቲ ክሃርሞም ተጀሚሩ እንታይ ክኾኑ እዮም ድሮ እቲ ሃገራት ዓረብ ብሓደ ዝምድና ናቱ ደሓን ኣብ ዝኾነ መንገዲ ይኸይድ ከም ዘሎ ይዝንገር ብከዝ እቲ ቃንዛ ዘጋጥሞም ዘሎ ሓድነት ንክገብሩ ወይ እውን ሽርክነቶም ንክሕይሉ ይገብሮም ኣሎ ይበሃል ኣሎ ኢራን ግን ነቲ ኩነታት እናቐፀሎት እንድሕር ኸይዳ ነቲ ምህራም ናታ እናቐፀሎ እንድሕር ኸይዱ ኣበይ ክኸውን ኣብ መወዳእታ እንታይ እዮም ክኾኑ እዚ ሕጂ ዝራኸብዎ ዘለው ነቲ ሽግር ናቶም ንክፈትሑ ክሕግዞም ዶ ይኽእል ይኸውን ሓድነት ንክገብሩ ይሕግዞም ዶ ኸውን I don't know but it's going to be many questions ኣብዚ ጉዳይ እዚ እዚ GCC ዝበሃል ሃገራት ወይ እውን ኸሊጅ ዝበሃል ሃገራት ሽግረን ፈቲሐን ብሓደ ኮፍ ኢለን ፀገማተን ከኣልያሉ ዝኽእላ እንድሕሪ ኣጋጣሚታት የጋጥም ዝኸውን ሓደ ካልኣይ ድማ ናይ ቀርኒ ኣፍሪካ ፖለቲካ ናቶም ከመይ ክፅሎ ይኽእል ይኸውን እቲ ፖዚሽን ናይ ኤርትራ ሕጂ ብዝሕጂ ዘለና እዮም ስዑድያ ምስ ግብፂ ፅቡቅ ዝምድና ኣለና ኣብ ንብለሉ ዘለና ብተደጋጋሚ ንሰምዖ ዘለና እዚ ኩናት እዚ ኢራን ክትገብሮ ትኽእል ስጉምቲ እንታይ ከምፃልና ይኽእል ኣነ ከም ኤርትራዊ ዝርዮ ዘለኹ ናተይ ግምት ማለት እዩ ኤርትራ እታ ዝበለፀት ዕድል ሒዛ ካብዚ ኩነታት እዚ ክትወፅእ ትኽእል እያ ባህላ እያ ዝበለፀት ዋይ ኤርትራ ሓደ ልውላውነት ኣብዒሳ ኣላ ሬላቲቭ ኣብ ተዛማዲ ሰላም እያ ዘላ ምሉእ ሰላም ክንብል ኣይንኽእል ኢና ምክንያቱ ቀስቃሲ ኩነታት ብፀገማን ብየማናን ይመፅእ ስለ ዘሎ ኤርትራ ግን ኣብዚ ጉዳይ እዚ ብፍላይ እቲ ብልፅግና እቲ ካብ ኢማራት ዝወርዳ ዘሎ ናይ ኢማራት ፀገም ናይ ኢማራት ምቅፃል ክትርኢ ከለካ ንኤርትራ ዝበለፀ ዕድል ክፈጥር ዝኽእል እዩ እስከዚያ ኢንተርቪው እዚኣ ስምዕዋ እቲ ዝቕፅል መደብ ናበይ ምዃኑ ቁርብ መብርህ ክትበና ቅድሚኡ ኣብ ምብራቅ ኣፍሪካ ዝተጠጀአ ኩናት ከም ዝነበረ ርዱእ እዩ ብፍላይ ኣብ መንጎ ኢትዮጵያን ኤርትራን ዝነበረ ምስሓሓብ ኣብ ጫፍ በፂሑ ከም ዝነበረ ዝፍለጥ እዩ ጉዳይ ቀይሕ ባሕሪ ተተሓሒዙ ማለት እዩ ስለዚ እዘን ሃገራት እዚኣተን ብፍላይ ምስቲ ናይ ትሕዚ ዘሎ ኩነታት ተፀለውቲ ምስ ምኳነን ሕዚ እቲ ኩነታት ዝረግዐ ይመስል ንግዚኡ ግን ሕዚ እውን ግን ብፍላይ ኣብቲ እቲ ናይ ኢራን ናብ ልዕሊ ኢራን ዝካየድ ዘሎ ኩናት ኣብ ምብራቅ ኣፍሪካ እውን ካሊእ መልክዕ ንክሕዝን ንዘይክሕዝን ወሳንነት ኣለዎ ዝብል ኣሎ እሞ ብፍላይ ንዓረብ ኤምሬት ኣብ ምብራቅ ኣፍሪካ ክዕውትኦ ዝደልያ ነገር እንታይ እዩ ዓረብ ኤምሬት ይኹን ስዑድ ዓረብ ተኣየን ክዕውታ ዝደልያ ምክንያቱ ንሳተን ዝጠጅኦ ኩነታት ቅድሚ ሕዚ ንፈልጦ ኢና ኣብ ሱዳን ዝነበረትሉ ኩነታት ርዱእ እዩ ኣብ መንጎ ሓይልታት ትግራይን ከምኡ እውን ምስ ኢትዮጵያ ዝነበረ ኩናት እውን ናይ ዓረብ ኤምሬት ተሳትፎ ኢትዮጵያ ዝነበረ እውን ከምኡ ኣብ ካልኦት ዓድታት እውን ብተመሳሳሊ ሞምስ የተሓሒዝካ ክእናታትን ባህግታ እዩ ሕዚ በቲ ሒዞንኦ ዝነበራ ትልሚ ክቅፅል ኣይክእላ ዶ ክቅፅላ ዝኽእላ ይመስለንን ሓደ ዓብ ፀገም ኣሎ ኣብቲ ሃገራት ኣዕራብ ብስትራቴጂ ዝምራሕ ሃገራት ኣይኮነን እንታይ ማለት እዩ ዳርጋ መብዛሕቲ ግዜ እቶም ነጋውስ ይኹኑ እቶም ፕሬዚዳንትስ ካልኦትን ብናይ ሓፂር ኣተሓሳስባ ናይ ሓፂር ግዜ ኣተሓሳስባ እዮም ክሰርሑ ዝረኣዩ መወንጎም ከዓ ንኩላቶም ዝጠምር ሓደ ስትራቴጂ ሎ ክበሃል ኣይከኣልን እዩ ሓደ ናይ ፀጥታ ስትራቴጂ ሎ ሓደ ናይ ገለት ስትራቴጂ ሎ ክበሃል እውን ኣይከኣልን እዩ ኣይፀንሐን እውን ክጅምሮ እውን ኣይደለዩን እቲ ናይ ቤንዚና ነዳዲ ዓቅሚ ዘለዎም ማለት ናይ ህኩይ ስራሕ ብኣሜሪካ ከም ዘሕለዉ ተገይሩ እቲ ስርዓታቶም ማለት እዩ ስለዚ ነፍሶም ንዖም ዝኸውን ሓደ ናይ ወታደራዊ ስትራቴጂ ኣለዎም ክበሃል ኣይከኣልን እዩ ኢንፋክት ኣብ ግዜ ኣብቲ 9 ናይ ዕራቅ ሰራዊት ንኩዌት ኣብ 2 ሰዓታት ዘይኣክል እዩ ተቆፃፂርዎ ማለት እዩ
حاجي شعو جالف ستيتس درع الجزيرة زبال ويكا ناي جزيرة مختيس زبال حيلي جيرنا لنا قلب نيرم ترى خاص زيلة دحرون زغلو أسوار بليونات زوات جنزب عبيد قالوا تتوهلا فتصو ما يترأيين أي ترخبن سلازنا أمريكا حيلي أتو عدل كفيتو مالتي حجون زولوت كوناتاتهم مسارحي ناي عبيتي حيلتات كمخان حليفهم فلاي ناي معرب كمخان حليفهم بزحناتهم نتاع زخون استراتيجي كايلو زغلو أي مثلا ما بزحتو بفلايتات ناي قلب هاجرات مالتي ورفريز قبرو ملعبات جبسي بسمين أفريقيا زلواكم على ألجيريا موروكو قرب نزع زخوناتن رأياتاتن أسرارحاتن كلون يخليو انت كانوا جن عراقا سوريا فريسين ينزلوا بسوانسي عدد ناي قبر شبران ناي ميليشياتن ثانك يو بهاشم اوكي كابتي زينا ندحريت ملسي لحنت نجركا عجي بريكنج نيوز لهم زروا زلويو انت اسكي يسمع لهم تاريخ كوينا نسمع زلنا what is happening right now is نيران سي منغست امريكا ناي ايران ندادي بسنكت حصرتنا ندادي ابكو طبعا على مقاطي مزلو نيران نجزيو قداك على لا يبلا لدونالد ترامب زانتا كوينا نسمع زلنا نتي ناي ايران ندادي حساب العلميتن قالن برميل زخون اب بحر زلو ندادناتهم قدا كان العلولينا منتان حجرات كابو جزيان ناي ندادي شجر نكفتح نجزيو شجر نكفتح سلازي ناي إيران ندادي أب بحر زورلو ان سانكشن كاب قدا ناس أخن قبرن حسب على ناي بلالو من ناي دونالد ترامب ناي تريجري سكرتاري سكات بسد بهال مالتي إذا كانت إزريكا قداي كاب إيدون واتساي خيط كم زلان أمريكا they can control things and things are changing زي ناي وشفت حرموز قبرو استراتيجي ناي إيران is working effectively نكو طبعا عالم سابوتاج جيرو ملو دونالد ترامب اسرائيل لما نتنا ندادي بوتا سلد هرمو زلا قبل علي ندادي ايران لما قبل علي قطر يكون بكالوت تقبرو زلا نتو كونتات ازيو اخبيد وصلو زلو كابو موصين مركاب تباهيلو زو سزلو سقمتين اندر زلنا سلازي ازون انتو خونه نتي عودة كوينات امريكا ني ايران عراق توص ايران بلو زلنا كقاتم كم زي كلنا اندر زلنا this is very interesting news مغنياتو أمريكا مواصو كم ساعتين مواصو نختركب تجبرو زلا دما نتكبابينا أقداسي كون كم زغلن هجرات أفريقيا كينيا حويس ككالوت بزح شجرة قاتمون كم زلينا نرزلنا إسرائيل ببرتو تدب كم زلا يرون له right now and yeah the situation is very very volatile زريو زلو سلي تفيديو تقينات نبرت أي قيد كم زلو هجرات إسرائيل ترم كم زلا كمون الزنا نداد دما نتقطبا امنا ربي شو خمزلو يا دونالد ترامب دما بقى ساعاتي تويتر صحف زله مثلني this is going to be very very interesting to watch دارغا تواصو زمسل عينت هيوتينا نرزلنا امونغون زخونه ነገር እንተሎ አፕዴት ክበኩም ክፍትኔ but the situation is very very volatile ቀልጢፍ ዝቀያየር ኩነታ ስለ ዘሎ ያ ንቀፅል ካብዚ ቀፂልና እታ አንተ በከሪኩም ፀናዕኩ እዚኣ ምስ ዶናልድ ምስ ኢማራት ተደዋዊሉ ይዘራረብ ከም ዘሎን እዚ ማለት ድማ ሱዳን ጉዳይ ናታ እናከበደ ይኸይድ ስለ ዘሎ ንግሆም ምሸትን ዘደዋውሎም ዘሎ ጉዳይ ናይ ሱዳን ብዓብዩ ኣገዳስነት ክልዎ ከም ዝኽእል ኢና ንርኢ ዘለና ብልፅግና ድማ ካብ ኢማራት ረኺቡ ሲኑ ኢማራት ድማ ንባዕላ ኩነታት ቀውጢ ኮይኑዋ ኣሎ ስለዚ ነዚ እውን እናተሓሓዝናዮ ክንከይድ ኢና ንቐፅል ኣብዚ እውን ካልኦት ክኢላታት ዝብልዎ ዘለዉ ንስማዕ ብፍላይ በዚያ ንጀምር እስኪ ከባቢ ክስካብ ዘሎ ዝኾነ ሰላም ክህሉ ከም ዘይኽእል እናተፈለጠ ብልፅግና ምስ ሰላም እተባእሰ ፀረ ሰብ በላዕ ሰብ ኣፅናቲ ከም ዝኾነ እናተፈለጠ ኣብ ትግራይን ዘለዎ መራሕቲ ናይ ፖለቲካ ኣፈላላይ ቶም ናይ ኣብይ ተጋሩ ብሰንኪ ውልቃዊ ናይ ፖለቲካ ኣፈላላይ ምክንያት ብሄረ ትግራይ እውን ተታሒዙ ይጥፋእ ምስ ውልቀ ዝኣተዎ ህልኽ ምስ ብሄሮም ይባእሱ ንሕና ምሕዝነትን ሓድነትን ሰሜናውያን ክንብል ከለና ነትናቶም ጀስቲፊኬሽን ንምምፃእ ንስኻትኩም ምስ ሻዕብያ ተሻሪክኩም የለኹምን ዝብል ኢኩቫለንስ ከምፁ ይምክሩ ንሕና ምስ ኣምሓራ ይኹን ምስ ኤርትራ ይኹን ምስ ካሊእ ይኹን ክንሰርሕ ኣለና ንብል ዘለና ንዝኾነ ትግራዋይ ንክንወቅዕ ኣይኮናን ካብ 4 ኪሎ ዝመፅእ ናይ ፅንተት ሓይሊ ንምምካት እዩ ንዝኾነ ትግራዋይ ንምውቃዕ ኣይኮነን
يردهم ديو نسهم عب تجرين زلوا حاوم نخوعون تجرين مدفعني مساوي تسامي دم زلوا مورال الحلين أنت اللي هو سلازي إزينا بنصر قرب يكون ناي تجري سكات زمنشو كوارات كيلوني حزينا نوزلنا كم حرق اللي يكونه በማገዝ ታላቋን ትግራይ ብለዋቸዋል። ሻዕቢያ ነው ያላቸው። ኢትዮጵያና ፍርሳታለን የኢትዮጵያን ሀብት እንቀራመታለን ከተቀራመትን በኋላ እናንተ ታላቋን ትግራይ ትመሰርታላችሁ። ከዛ ምን ትላላችሁ? ዲፋክቶ ስቴት ትሉታላችሁ። ዲፋክቶ ስቴት ካላችሁት በኋላ እኛን መጣና እውቅና እንሰጣችኋለን። ጀስት ላይክ ሶማሊላንድ ማለት ነው። እኛን መጣና አገረ ትግራይ የሚል እውቅና እንሰጣችኋለን። ግብጾች ይመጡና አገረ ትግራይ ብለው እውቅና ይሰጧቸዋል። አልቡርሃን ይመጣና አገረ ትግራይ ብሎ እውቅና ይሰጣቸዋል። አያረጉትም አይባል። ሻዕቢያ ግን በእርግጠኝነት የምነግራችሁ አገረ ትግራይ That's a good plan. أقوم نقوم داسم بعد كأتوكم. Yes, the plan is very good. معناته أتندرو يزلنا كنا تاتنا تجراي زبالة عدل خون خليو. If تجارو نهجر حلمن تلوم seriously, this is the moment. تهجر يتبع تبهان نختبتات نزلوا تقوله. هذه أقداسي مدرخنا زلنا. أتكرنا أفريقيا بعبيو زخود زلوا كنا تاتون كتمزمزوكت كلا الله يتبع. I mean, እቲ ሓይልታት ኣብ ቀርኒ ኣፍሪካ ዘሎ እንድሕር ሪኢኻዮ ናይ ሱዳን ጉዳይ ትግራይ ምስመን ወጊና ኣላ ኣብ ሱዳን ጉዳይ ምስ ኣልቡርሃን ኮይና ኣላ ኣልቡርሃን ድማ መንግስቲ ናይ ሱዳን እዩ ስለዚ ምስቲ ብልፅግና ዝገብሮም ዘሎ ሓንቲ ኣብዚ ከስማዓኩም ሱዳናውያን ብዛዕባ ኣቢ ኮይኖም ዲስኣፖይንትድ ኮይኖም ሞ ዘለዎ ከስማዓኩም there was this video ኣብዚ ስምዕዎ might be an active participant in the genocide in Sudan. There are reports that Ethiopia is hosting a secret RSF military camp that is funded by the UAE. This has some major implications, and I'm going to get to that in a second. First of all, this feels like a betrayal on so many levels. Sudanese and Ethiopians are close cousins. Every time people try to guess where I'm from, they always start with Ethiopia. This is also the nation that hosts the African Union. The UAE has been stirring up so much trouble in Africa, and you want to welcome them in to train soldiers to destroy your neighbors? If this is true, that means Ethiopia is not only complicit, but actively engaged in this genocide. This is bigger than Sudan, because it goes against every Pan-African initiative. ሱዳናውያን ናይ ብሓቂዮም ተቆጢዖም ዘለዉ ሱዳን ኢትዮጵያ ብልፅግና ከምዚ ክገብሮ ኣይንፅበልና ነርና ናይ ብሓቂ ዝሕዝን እዩ ዝብል ዘሎ እዚ ክሕደት ብብዙሕ ደረጃ ክረአ ዝኽእል ክሕደት እዩ ሓደ ቀደም ከምኡ ኢልና እንዲና ቀዳማት ምዃኖም ስለ ዘይፈልጡ ሱዳናውያን ዌልካም ቱ ሪያሊቲ ኢትዮጵያ ከመይ እያ ትገብር ብልፅግና ድማ እዚ እቲ ናቱ ኣርማ እዚ መፍለጢ ብራንድ ናቱ ማርካ ትሬድ ማርክ ናይ ኣብይ ኣሕመድ ጥልመት ክትዓት ናይ ካልኦት መጋበርያ ኮይንካ ህዝብኻ መጀመርያ ካብኡ ቀፂልካ ድማ ንጎረባብትኻ ምቅፃልን መብልሻውን እዩ ስለዚ ኣብይ ኣሕመድ ዝፈጥራ ዘሎ ኢትዮጵያ ቀልጢፍ ዳ ይወድቕ ኸውን እምበር ነቲ ሃገር ናይ ብሓቂ ክልክማ እዩ ነዚያ ቪድዮ እናገበርኩ ከለኹ ባይ ዘ ወይ ናይዚ ክመልሰኩም አንገቱ ሻዕብያ ንተጋሩ ኤርትራ ሃገር ስለ ዝኾነት ንተጋሩ ሃገር ንክኾኑ ክሕግዞም እንዲ ዝብል ዘሎ አይሆፕ ይኸውን ከምኡ ግን ነዚ ሰብ እዚ ከመይ ተታሒዞም ኣለው ተጋሩ ክነግረኩም this is going to be another very interesting to watch ኣብዘን ዝመፀ ዘሎ መዓልታት እዚያ ስምዋ ኤርሚያስ ለገሰን ዲፖርት ካላስደረግን እኛ አንረባም ዳያስፖራ አሜሪካ ውስጥ ያለ አማራ አሜሪካ ውስጥ ያለ ትግራዋይ አሜሪካ ውስጥ ያላችሁ ኤርትራውያኖች we have to ይህን ልጅ ዲፖርት ማድረግ አለብን he need to be deported we have several case እጃችን ላይ ኤቪደንስ አለ እጃችን ላይ ይህንን ነፍሰ ገዳይ ይህንን የቤት አይጥ ይህንን ሴት ለሚስቱ እንኳን ባል መሆን የማይችል we have to make him deported የብልጽግና ካድሬዎች እነዚህ ቆሻሾች ዲፖርት ሊደረጉ ይገባቸዋል አረ አንድ ድሮ ያለ ኦክላንድ እንቀመጥ አንድ ወመኔ በቀደም ሲናገር ሰምቻለሁ ባጀት ይከልከል ሲሰምቶን ማንንም ተራ ድሮ እየወጥቶ አናላይዝ የሚያደርገው ፖለቲካ ትግራይ ፖለቲካ ስለዚህ is a good plan actually እዚ ሓደ ካብቶም ኣብ ልዕሊ ኣብቲ ግዜ ኩናት ናይ ትግራይ ኣነኳ ከም ዶይ ተኸታተልኩን ግን ተጋሩ ኣዝዩ ሕማቕ ዘረባ ዝዛረቦም ዝነበረ ምዃኑ ዝንገር ሕጂ እውን እንትኾነ ንህዝቢ ትግራይ ዝተፈላለዩ መቕፃዕቲ ንኽወርዶ ንህወሓት ሕሊፎም ተዘሂቦም ሓንሳብ ባጀቶም ክሕፀር ሓንሳብ ከቢድ ኩናት ህዝቢ ክሳብ ዝፀንት ንክኸውን ዝተፈላለዩ ሕማቕ ዘረባ ዝትንትን ዘሎ እዩ ስለዚ ምስቲ ናይ ብልፅግና ምስቲ ናይ ዶናልድ ትራምፕ ኣካይዳ እዚ ሰብ እዚ ኣብ ኩናት ናይ ትግራይ ዝገበሮ ኣካይዳ ህልዎም ጭብጢ ህልዎም ክኸውን እዩ ኣነ እኳ ይከታተሎ ስለዘይነበርኩ ዝኽብል ኣይክልኒ ኣሜሪካ ድማ ድሮ ናይ ምጥራዝ መስርሕ ጀሚራ ስለ ዘላ ዲስ ጋይ ሜፌስ ኣብታ ዝደልየር ዘሎ ዓዱ ድማ ብሰላም ይመልስዎ ምክንያቱ ብልፅግና ነቲ ሃገር ቤት ላይ ማዕብላ ኣሎ ስለ ዝብል ዘሎ
تعدد ما ديمقراطية فتحنا اللوا نابلس اللي تزارب دن ناب عدو كان مالسو كان حق زالنا يوم زولو زلو درو قلقلنا يوم حرا اكتيفيست زنبرو نتغارو عبد جزء كينات حماق زارب زنبرو كم سترزو زقلت حبريتا أبكالك زي ونامتي الكونيرة سلزي جاي مي فيس مسايو أبز غربا بريهير رأيه يقون تسفى هذا نقدر يقطع مخون كابو كتيرنا نايزيوم مسكسمو نايزيوم كأجرم يزبط زراوا زعوا مراب تراي دليتو دليلهم حريقون دليلو خالي بيريقون زبالو كم عدوى كم مخصوم كم مقالة يكون مراب تراي كونتيست اليوم ما قرأ خالي يويلو بورار استاذ حازم مريت حق من قصة تحيسو جنسات تفسيمو إتنيكنسيك تفسيمو زوصلو توعي زوصلو حيلي حق من قصة بزول الحاجر كومزي غيركا كونتيست ديال كام زراب تاواك خافلنا حفظا نقطع اللي بزي قدس السنة دكتور عم بلا دلوا نسمع عمو ريتو تقولوا كم انا مجمع عندنا نقبر ማሕበረሰብ ንሱ ግን ዝደልዮ ነገር እንተሃልዩ ባዕሉ ይውስን ማሕበረሰብ ምዕራብ ትግራይ ኣምሓራ እየት ኢሉ መብቱ እዩ ተነቂሉ ዝኸድ መሬት ኢሉ ኣይ ትግራዋይ እየት ኢሉ መብቱ እዩ ካሊእ እየ ዝደሊ ተኢሉ መብቱ እዩ ሃገር ክግንፅል እየ ተኢሉ ጥራሕ ዘይንቕበሎ ሃገር ዝብትን መንግስቲ ስለ ዘይኮነ ድሕሪ ሰላም ስምምዕነት ኣብቲ ሰላም ስምምዕነት ብግልፂ ዝተቐመጠ ጉዳይ ኣሎ ብዛዕባ ምዕራብ ዘከራኽር ቦታ እዩ እዚ ዘከራኽር እዚ ቦታ እዚ كم مقالة زي كونس كم عدقرات زي كونس كم شيرا زي كونس كم خصوم زي كونس دوينو كونتستد إيرياس نزغنا حق منقستي بزفترة بزفاضة من قدي مفتاح ركب اللوتو هاي تقنيتي كاوز وصاي بريتورياس من معتز معنيها بحقن بسرعتك بحق منقستي من قدي كوسنا لو يلقى بريتوريا قميت كاي لو على أنكاس قميت كاي تزيد اللي نيرما بجمرة يقول هاي كونتستد يكونن كم مقالة يزي كم عدم يزي وعدقاتي كم شرعي كم مخصومي كم مستعيو كم يلو يصحفني الكاكو مقدا في كالنير هاي تخكليو حطولو كونتست ليو لين حزب الوصل له حكم تسمع معنا يوم مسرت فلون تس اذا نبي نايزي سبزني فتنانا اندكارو عزي كبير يخين زلو زي حركاتهم بانداتات كوينو نتعدي مسمس ابيلو ما زلويم بزخوني تغارو كونتات ناتو ناتنصراب زخدلو زلو قليل زي كون فتناي زلوم اسكي نشتي دراما او كابتناتنا قدم مسغارنا على هان دراما اسنا زياس كسموها جمهور ازيات جميرة ازيات لما حق بحكي بقى بعد حجم بالله حزب تግራይ حزب ኤሪትራን حافشا تحقارو زبلنا ملاش كنركبنا زبل صنع لنا تحجر له صنع لنا زي ايام مفتاحنا زي ايام مواصونا دحر حج خدكون تخيل انكايرو كالوت ناي زوم ناي فانون ناي اولان قلناوي حاجه رخيبنا يترف عفار وين كم عفار زي وصح حزب زي زمكروا زبلع حزب زي ابون انتخونه نصا وصيوس ناتراون كم ناتنا غيرنا دينا نبيو انكو اذا حيليتات زي كله رخيناس نحنا تغارو الدبال تግራይን ኤሪትራን እኮ ነብይንትና ወንተኾነ ብዙሕ ነገር ክንሽፍንን ፀብለልታና ከነርእን ንኽእል ኢና ዝብል እምነት ኣለኒ ተግባሩን ተረጋጊፁ ዝሓደረ እዩ ብተግባሩን ተረጋጊፁ ዝሓደረ እዩ እንታይ እዩ እዚ ሕጂ መሳርሒ ናይቶም ኣሃዳውያን ሓይልታት ናታቶም ጭፍጨፋ ናታቶም ተንኮል ናታቶም መሰሪነት بزي تمص مسخا بلعو ستيو بغونخا كن شخال كوغالكا زدل عرماويان زياتهم كن كساب حج خمسين صنيحنا انتي فلالينا نحن منقصه خصوم تحرفنا سلطانيك كوينا تطبق نجر تتصمدوك ساعة كندي ناب تطبق درجة يخيد كم زلون رلنا جن حدا جزيرة خا خمسة ريواز لهم بسمع عديهم ولا كي تردهم ناب كالت صدف سلزبلو خا تنكا غزود ليو زخونه تتصمدو درجة مبزحت سب كستنتنس جمرك ساعة كندي قد سنت كم زلوا ناتردو يخيد الله بمنصر دما بلتقنان كادرتاتون ناب عبدان قص يوزدهم الله ناي رسله كابل بالمنشو أزرار بحمد خلّه بز أزرار هذا اللي نقرأ يكونه البوليتيكا نبغلن متاو زي كوناسي سبعونتن حجراونتن نفعل عليه مالته هذا كم دك سبعة كون كاتجبرو درت يبون سبعونت فنياتو لحد مجمع سب مخان راح يزيد لي قل كم حجراونت كا حجنا عملت أنا رفراوية سبت راوية تخي نحو حد طعم بوليتيكا كتفتوي
أنا نشعبي هذا طعم نهزواكم بار طعم نيرترا طعم بوليتيكا خفتو لصبي نجاري بس دقرم نجار هيكونه حجي سلام سلازدلخي وين يرترا سلتحجزكي وي نحن أنا تقراوات يرتاح من الرسول لا تحقسكو وي بزعبا يرفران تقرا وين سلام يهم بحسب تزارب ناسي إذا هاجرا ونت ناسي كم يجروا يصلوا ويكا بحسب ذا زارب باسي كم سبلي ذا سلام توصي ذا سكوت سلات سوقم كسي دقات شعبي أخونكم على دين كره خلّه حدث كذا إذا متحواز مس قال يوم كان نافلتين يوم كان تصدق هاجراينات زبالة ده سبعينات بقى سب وينكا ناسب تقام كسمعك خلو بقى سبعينات خليمو يركزوا بقى تقلبوا على السبعينات سبعينات أمونغو دانن زانايل تبهالن استقبري أمناي إريتريا نيكست تبلا أمناي دانيل channel اللاتكم كيتكم سمعوه تبغوا زغون interaction يو نايمو داتا قصي انديز غرب زلو زيات رايسم أوليسكي was one of the first Africans in the 60s to go to Harvard Law. He was assassinated. He was never found. Till this day. He went back to Eritrea, was working on the Declaration of Independence. He was a judge. And during the war... Whoa. انتهي زبلزلو إرتراون ديو أبوي نعايسي حركاتهم أب حقوي نعايسي حركاتهم كاب أفريقيا أنا مجمري أب هارفارد لو هارفارد زبالنا أمريكا نعلمنا ونقول كابتن زبلوس إنفرساس تمهريو نبي إرترا خيدو دما Declaration of Independence مالت زانا أمريكا حنت تزعبيت نطبع صحف بزعباتي من قستنا أمريكا تزاربيا كم أنا إرترا خصفنا حسب خلو أبي إرترا كم استقاتل بتنا يا هاي السلاسة حالتات كم استقاتلن بزح مكرا كم زرقبو سدرا بيتو يوزنجر. It's a very sad story. He was targeted and he was killed. He was assassinated. He was never found. And my father never found till this day. It was my grandfather on my mom's side. So my dad went to find out who killed his father-in-law and where he was at. And my father ran the largest power plant in Eritrea. It was a hydroelectric, and his life was put in danger. So then my grandmother was like, "Look, you have to leave," and she sent my uncle. أبغى درج زنبرة سقاينا يرتراويان أبغى هالي سلاسة درج زنبرة سقايو أبو نعونتي أب حقوب بديو مالتيو نعوك دهايو منكم زقطلو سلازي تفلت نعونا خفلتي لمسكده نبعلو أب حدقة سلازات وي نسومون كلهم كحد متقددهم يبل بصخونك أنزانا يرتراويان يلهم شرقي رومانيرهم it is very interesting كتسمعوا هالخانة بحق زحزنيو ግን it is what it is حدش هيكون أنا كإثيوبيا زمتك أنزا بزعيو Eritrea, which is sometimes called the North Korea of Africa, but honestly, that's such bullshit. It's such a chill place, honestly. I'm absolutely enjoying it. It's one of the most... إرترا سمين كوريا نا أفريقيا زبلوا حصوتيو كومو زبحال يلن إرترا بسمين كوريا زتحازيا بالله زبلوا توريستس إرترا زمسكرولا بزحو زينا نسمع زلنا بزخونه صبونا إرترا زاربوا أي وحدون نتحماق تزرب دما ناملسنا مملاس مال دما أب كومنت سكشنو من قال مال الناس عرف كده يكوني بزقبا من قد نعود تعرارنا قراتنا قبرنا بوستنا قبرنا صبوناتنا بروموتنا قبرنا كنكسل لنا زبل امنات علني بزخوني ابزوانو زي بزيا دراما غيرنا هنودينا انديو حراي كت نبحر الكاس اي موتلاني الكاوش از جود نخت نبرلا مورد كالا اندحر حق تدلو قال له نو نعو نخت قصو دا كم زي لتسامينا نعو خت قبر بر متسوا مموت كادو وي متسواكا اها نقلسي وانا مير حويا حق زربا اي حسو كاني مش الله ودامنا في حامل سلا فلت اللي انا مدبي بلين كم زوري دخ قالس قلقله مدبي بلين نتيم دوردو صعدا صنحيهم ترجعنا انا جن حجي يا كاين عندكم متم زوردو قلقين انا جن إلا كوينا قدم بوليتيكا ساكت مشكتي بزعد ويلنا هنا بوليتيكا عبدك خيك قابرو لتخليخا عبايتا خيت كاك واقع يزبلكم كل حساوي كورز دخلت تقينو نيتكيت زخبرو سبيلن خيت زخل يلن سلازي نتي ابي إرترا زلو حزبي دغيفكا نتي ابي إرترا زلو هاجركا دغيفكا كما تزخلو تمصباي تزحش امارات تخال كله شقات اب يوتيوب كوينم تزاربو
ፖለቲካዊ ዲሞክራሲ ከደምሲና ንቃለስ ኣለና ተባሃለ ድራማ ዳሉ በር ኣብ ሓቂ ዛወዲ ዝወዲ ዝበለዩ ሓፊሉ ካብዚ በርገሩን ሃምበርገሩን ገዲፉ ሂወቱ ገዲፉ ስድሩ ገዲፉ ደቁ ገዲፉ ናብ ሳሕድን ናብ በረኻታትን ኮፍ ክብል ዝኽእል የለን ኣዲስ ኣበባ ከይዶም ካብ ሆቴል እውን ክወፁ ዘሸግሮም ሰባት እዮም ኣብ ውሽጢ ሰሙን ድማ ኤርትራ ክረኣዩና በልዎም ኣብ ኤውሮጳ ወይ ኣሜሪካ እዮም ዝረኣዩ ብዝኾነ ሓቂ እዚዩ ናይ ሎማ ኣርስቲ ኣብዚ ክንውዲና ፕሊስ ላይክ ግበሩ ሸር ግበሩ ይጠቕሙን ሓሳብኩም ግደፉ እዚኣ ክገድፈኩም ولد كرنت ما يدعر حقانت كنسني مقلاني سري الباب سياد وحتى مفقر قليل من دايو يوم ملالي بلسانك يبعين سري الباب سياد ولا صحي اللي انت ولا يدمر شوك كنا جفاقرت مقلان سري الباب عشب هوبا سب هي صا عدى من دركك المريضة يلا تلاقيني مسالي سريع